ቅርብ። ሰላም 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 ሰላም፣ ከመይ ትውዕሉ? ከመይ ኣለኹም? ደንጒናኩም ዶ? ዓንተቦ ኢና ኣውፂናዮ ግን ድንጉ ኢልና። ብዝኾነ ናይ ሓሙስና ክንገብር ኢና ከዓ ሎሚ። ዊኬንድስ ከዓ ፅቡቕ ዝኾነ ጋሻ ኣለና። ኣይትረስዑ ምስታፍ። ሶ ከምቲ ልሙድ ክሳብ ሰባት ዝመፁና ሸር እንድሕር ጌርኩሞ እዚ ኣሕዋት ፅቡቕ እዩ። እንታይ እዩ እቲ ሸር ብካልእ ክትወስዶ ይንደሊ ኢና። ሸር ክንብል ከለና እዚ ትምህርቲ እዚ ብዙሕ ሰብ ክመሃረሉ ዝግብኦ እዩ በሃልቲ ኢና። ከም ሓበሻ ኤዱኬሽን እንኳዕ ደሓን መፃኹም ናብ ሓበሻ ኤዱኬሽን። ኣለኻ 2024 ናበይ ገፅካ ኢኻ ትኸይድ ንዝብል ሕቶ እዩ። ማለት እዚ ከምቲ ልሙድ ኣይትፈልጥዎን ማለት ኣይኮኑን፣ ትፈልጥዎ ትኾኑ ኢኹም፣ ግን ኣበየናይ ምዕራፍ ናይ ኣታዊ እዩ ፕላንካ ዘሎ ወይ ከዓ ኣበየናይ ምዕራፍ ናይ ኣታዊ ኢኻ ዘለኻ፣ ዘን ናበየናይ ምዕራፍ ክትቅይር ትኽእል ሕጂ። ምናልባት እቲ ዘለኻዮ ምዕራፍ እንድሕር ዘይፅቡቕ ኮይኑ ክትቅይረሉ ዝኽእል ደረጃ ኣሎ ድዩ? ክትቅይር ትኽእል ድኻ? ዋላስ ንዕኡ ኢኻ ከተማዕብል? ዋላስ እንታይ ይመስል እቲ ምዕራፋት ናይ ምንጪ ኣታዊ ኢና ክንርኢ ማለት እዩ። ያ ከምቲ ልሙድ ሸር ክገብር እየ። ከምታ ዝሓለፈ ከዓ ሸር ዘይብልና ካይንቃለፅ። All right, share to the computer. ግርም። ኦኬ፣ ሶ በዚኣ ጥቕሲ እዚኣ ክጅምር እየ ሎማዓንቲ። እዛ ጥቕሲ እንታይ እያ ትብል መሲልኩም? እቲ ጂም ዝበላ እዩ። እንታይ እዩ ዝብለና ዘሎ ጂም? ንስኻ ላይፍ ምህላው፣ ሸር ምህላው ከምታ ቅድሚ ሕጂ ፓወርፖይንት ትገብረኒ ክትከውን የብላን። ያስ፣ ንስኻ ብሕፅር ዝበለ ደሞዝ ትወስዶ ካብ ሓደ ካምፓኒ ይብላ እየ ኩሉ ሻዕ። መናባበሪ ጥራሕ እዩ ክጠቕመካ ዝኽእል። ኢንጂነርክን ዳክተርክን ነርስክን ዋላ ካልእክን እዚ እንታይ እዩ ክትነብር ጥራሕ ኢኻ ትኽእል። እተን ትኽፈለን ተኸፊልካ ተምፀአን ገንዘብ ማዕረአን ከዓ እንታይ ኣለወን? ወፃኢታትካ ኣለወን። እዚአን ከንብረኻ ዝኽእላ ማለት እዩ። ፕሮፊት ግን ንዓኻ ፎርቹን ዝፈጥረልካ ወይ ከዓ ሃብቲ ወይ ከዓ መፃኢ ሕልሚ ዝፈጥረልካ እዩ። ምክንያቱ ፅቡቕ ዝኾነ ሊቪንግ ስታንዳርድ ክህልወካ ወይ ከዓ ሊቪንግ ድሪም ክህልወካ ወይ ከዓ ገንዘብ ክህልወካ ወይ ከዓ እንታይ ደስ ዝበለካ ነገራት ክትዕድገሉ ዘድልየካ ከም ድላይካ ትነብረሉ ኣየና እዩ? To own business ወይ ከዓ earning profit ማለት እዩ። ፕሮፊት ክብል ከሎ ሓደ ነገር ኣታዊ ዝጎደሎ ወፃኢ ማለት እዩ። ስለዚ እንታይ እዩ ፕሮፊት? ኣብዚኣ ኻ ፕሮፊት ትመፅእ። ሶ ክንደይ የእቲኻ ክንደይ ኣውፂኻ፣ እዚኣ ሲምፕል ወርድ ናይ ቢዝነስ በል፣ ናይ ሰልፍ ኤምፕሎይ በል፣ ናይ ኢንቨስተር በል፣ እዚኣ እያ። ናትካ ኣታዊ ዝጎደሎ ወፃኢ ፕሮፊት ትረኽበሉ። ሶ ኣብ ናይ ባዕልኻ ደሞዝ እንድሕር ተቆፂርካ ትሰርሕ ነርካ ኣታዊ ኣይኮነን፣ ሳላሪ ኢኻ ክትረክብ፣ ደሞዝ ኢኻ ትረክብ። ሶ ንሱ ከንብረካ ጥራሕ እዩ ዝኽእል እዩ ዝብለና ዘሎ። ስለዚ ኣበየናይ ዕድጊ ኢና ዘለና ናይ 2024? እዚኦም ኣርባዕተ ነገር ኢና ክንምሃር። እዚ ካብ ናይ ሮበርት ኪዮሳኪ ዝመፀ ፒክቸር እዩ። ኣብዞም ኣርባዕተ ነገር ኢና ኣተኪርና ክንርኢ። E ማለት ኤምፕሎይ ማለት እዩ። B ማለት ከዓ ቢዝነስ ኦውነር ማለት እዩ። S ማለት ከዓ ሰልፍ ኤምፕሎይ ማለት እዩ። I ማለት ከዓ ኢንቨስተር። ሕጂ ኣብዚኦም ሓደ ብሓደ ኢና ክንሪኦም ኣሕዋት። ኤምፕሎይ ማለት you have a job፣ ስራሕ ኣለካ። ሲምፕል፣ ስራሕ ኣለካ፣ ብሰዓትካ እዚኣ ተምፅእ ማለት እዩ። ንስኻ 40 ሰዓት እንድሕር ሰሪሕካ ኣብ ሰሙን ናይ 40 ሰዓት ቫሊ ገንዘብ ትኽፈል። ሲምፕል። 40 ሰዓት ተዘይሰሪሕካ እዛ ገንዘብ እዚኣ የላን። ሲምፕል። ንስኻ ንኻልእ ሰብ ኢኻ ትሰርሕ ዘለኻ። You are working for somebody። ነቶም ካምፓኒ ዝውንኑ ሰባት ወይ ከዓ ነቶም ትካል ዝውንኑ ሰባት ንዖም ኢኻ ብሰዓትካ ተቆፂርካ ትሰርሕ ዘለኻ። ንባዕልኻ ኣይኮንካን ትሰርሕ ዘለኻ ወይ ከዓ ንናትካ ኣታዊ ኣይኮንካን። ብሰዓትካ እንድሕር ወፊርካ፣ ብሰዓትካ እንድሕር ከይድካ፣ ሸዓ ጥራሕ ኢኻ ተእትዋ። ስራሕ ኣለካ፣ ጆብ ኣለካ። ሕማቕ ማለት ኣይኮነን፣ ፅቡቕ እዩ። ግን እዚ እንዳሃለወ ናበይ ክትከይድ ትኽእል ኢና ክንርኢ። ቢዝነስ እንድሕር ኣልካ ግን you own the system, you own the product, you own the place። ነቲ ሲስተም፣ ነቲ ቦታ፣ ነቲ ኣብኡ ዘሎ ኣቕሓ ወዲ ኣቕሓ ነገራት ንኩሉ ትውንኑ ኣለኻ። So እዚኦም ህዝቢ ትሪኦም ኣለኹም፣ ነዚ ይሰርሑ እዮም፣ right? People work with you ነዚ ገንዘብ እዚ። ንስኻ ክትሰርሕ ኢኻ ናይ ግድን፣ as a manager ክትከውን ትኽእል፣ CEO ክትከውን ትኽእል፣ whatever ክትከውን ትኽእል። So ምሳኻ ሰባት ሰርሑ ነዚ ገንዘብ እዚ ማለት እዩ። ነቲ ሲስተም ግን ንስኻ ትውንኖ ኣለኻ። ስሞል ክኸውን ይኽእል፣ ቢግ ክኸውን ይኽእል፣ it doesn't matter። ሰብ ሃየር ክትገብር ትኽእል ኢኻ፣ ሰብ ፋየር ክትገብር ትኽእል ኢኻ፣ ሰብ ክትቆፅር ማለት ክትቆፅር፣ ክትሰጉ፣ ካልእ ካልእ ትኽእል ኢኻ። ብምሉእ እቲ ሲስተም ግን ናትካ እዩ። ኣብዚኣ እንታይ ትርከብ ኢልናያ? ፕሮፊት ትርከብ። ኣታዊ ዝጎደሎ ወፃኢ ፕሮፊት ኣብዚኣ ትርከብ። So እዚኣ እታ ሓንቲ ኣኮርዲን ሮበርት ኪዮሳኪ ይኹን ዋላ ዘለና ይኹን ዋላ ንፈልጦ ይኹን ኔቸር ኣብ ዓለም እቲ ለውጢ ዘርኢ ኣብዘን ሰለስተ ዝዘምድ እዩ። ኣብዘን ሰለስተ ዝፀመደ ጥራሕ እዩ። ኣብዚ ዝፀመደ ሲ ኣይኮነን። ከምዚ ብሓደ ፅምዲ ብዕራይ ፀሚድካ ብዓድና ሲ ዋላ ሕርስ ተውዓልካ እቲ ክልተ ብዕራይ ፀምድ ሰለስተ ብዕራይ ፅምዲ ፀምድ ይበልፅ ማለት እዩ። So ኣብዚ ናበይ ኢኻ ስዊች ክትገብር ዘለካ? ናበይ ኢኻ ክትከይድ ዘለካ? እዚ ብጣዕሚ መበገሲና እዚአን እየን። ካብዘን ኣርባዕተ ወፂና ኣሕዋት። ኣብቲ ንበር፣ ታክሲ ዘውር፣ ትካል ይሃለወካ፣ ካልእ ግበር፣ ምስ ሓደ ስራሕ፣ ኢንጂነር ኩን፣ ዳክተር ኩን፣ ደንቲስት ኩን፣ ኣበይ ናይ ፀፍሒ ኣለኻ? ሰልፍ ኢምፕሎይ ዝበሃል ከዓ እንታይ እዩ? ሰልፍ ኢምፕሎይ ከዓ you own the job፣ ነቲ ስራሕ ሲ ንስኻ ትውንኖ ኣለኻ። ኣብዚ ረኣይ፣ ነቲ ሲስተም ኢኻ ትውንኖ፣ ነቲ ገዛ፣ ነቲ ትካል፣ ነቲ ንብረት፣ ንኩሉ እቲ ዘለኻዮ ቢዝነስ። ኣብዚ ግን ንምንታይ ነቲ ስራሕ ኢኻ ትውንኖ ዘለኻ? እንታይ እዩ ዝብለና ዘሎ? ልክዕ ምስ ናይ ኢምፕሎይ ዳርጋ ሓደ እየን። ግዜ ንምንታይ መሲልካ እዚ? ኣነ ንኣብነት ኡበር ዝውር ንበሎ ወይ ከዓ ታክሲ ዝውር ንበሎ ወይ ከዓ ኣካውንታንት ንበሎ። ኣነ እንድሕር ሰሪሐ ገንዘብ ክኽፈል እየ። ኣነ እንተዘይሰሪሐ ግን ገንዘብ ኣይክፈልን እየ። ታክሲ እንድሕር ሒዘ ውፅዋ ኣለ ወይ ከዓ ትራክ ድራይቨር እንድሕር ኮይነ ኣነ እታ ትራክ ኮፍ ተኢላ ኮፍ ኢላ እያ። ራይት? ኣነ ብዙሕ ሰዓት እንድሕር ዘዊረ፣ ለሰይ 50 ሰዓት ተዘዊረ፣ ማዕርኡ ከዓ ኣታዊ ገንዘብ ክህልወኒ ማለት እዩ። እንታይ እያ ካብዚኣ ዝፈልያ ዘላ? You own yourself። ባዕልኻ ኢኻ፣ ንነብስኻ ኢኻ ትውንና። 1099 ኢኻ ትሰርሕ። ደስ ዝበለካ ሰዓት ክትሰርሕ ትኽእል። ተደኺምካ ከተቋርፆ ትኽእል። ወድኻ እንተ ሓሚሙ ብሕክምና ዲ ካልእ ካልእ ከይድካ ኤኒታይም ገዲፍካዮ ነታ መኪና ክትከይድ ትኽእል። ኪንኡታት እዚኣ ናብዚኣ ቢዝነስ ክትቅይራ ቨሪ ኢዚ፣ ሲምፕል እያ። ለሰይ ትራክ ድራይቨር እንድሕር ሰለስተ ኣርባዕተ ትራክ ኣለና ኻ ንስኻ ኮፍ በል። ሰራሕተኛ እንድሕር ድራይቨር ቆፂርካ ኣሎም ንዕኦም ኣሊኻ you own the business። ንሳቶም እቶም ዝበልናዮም ድራይቨራት ዘወርቲ ናይታ ትራካ ንዓኻ ይሰርሑልካ ኣለዉ ማለት እዩ። ማለት እዚ ክሳብ ክንደይ ፕሮፊት ትረኽበሉ፣ ክሳብ ክንደይ ኣታዊ ትረኽበሉ፣ የዋፃካ ድዩ? ኣዘ ቢዝነስ ስታይል ጌርካዮ እሱ ከም ኣታዊኻ ማለት እዩ። 10 ትራክ እንድሕር ወኒንካ 10 ሰራሕተኛ እንተልዮምኻ ንስኻ ነቲ ፋክተሪ ነቲ ካምፓኒ ራን እንድሕር ጌርካዮ ተወዲኣ። ንስኻ ገዲፍካያ እታ ስራሕ እታ ካምፓኒ ኣብ ዓድኻ ዲ ኣብ ገለኻ ዲ 6 ወርሒ 7 ወርሒ ቫኬሽን ክትገብር ትኽእል ዶ? የስ። ምክንያቱ ትራካት ኣለውኻ፣ ዘወርቲ ኣለዎን ይሰርሓ ኣለዋን። ናይ ትራክ ነገር ቁሩብ ኣብነት ንጥቀመሉ ዘለና ቁሩብ ዲፊካልት ኣለዎ እዩ፣ ንፈልጥ ኢና። ቁሩብ ንዓኻ ይደልየካ እዩ፣ ካልእ ካልእ ዲስፓች ዝገብር ከዓ ካልእ ሰብ ኣለካ፣ ማናጀር ኣለካ። ከምዚ እዚ ቢዝነስ ኣካውንታንት ኣለዎ ምሽ፣ ከምኡ ከዓ እዚ ከዓ ዲስፓች ዝገብር ከዓ ካልእ ሰብ ኣለካ። So ተተሓሒዙ ኣሎ። Can the business run? ብኸምኡ ራን ትገብር ትኽእል ዶ? Yes. If it is yes, you are in the business owner. If not, ንዓኻ ብዘይ ብኣኻ ንስኻ እንተሊኻ ጥራሕ እታ ቢዝነስ ራን ትገብር እንድሕር ኣልያ ግን you are still self employed ኢኻ። So you own the job. ኣካውንታንት እንድሕር ኮይነ፣ ኣነ ኦፊስ እንድሕር ከፊተ ብዛዕባ ኣካውንታንት ይሰርሕ እንድሕር ኣልየ፣ ኣነ ኣፕሩቭድ ካይገበርኩዋ ፔፐር ወይ ኣነ ፋይናል ሳይን ካይገበርኩላ ናብ IRS ድያ ናብ ካልእ ዘይትሓልፍ እንድሕር ኮይና ትርጉም የብላን። I'm self employed። ኣብኣ ክሰርሕ ኣለኒ 20 ሰዓት ድዩ 30 ሰዓት ራን ገብራ ማለት እዩ። ማናጀር ቆፂረ ንዓኣ ማለት ኣታዊታተይ ደሓን እንድሕር ኮይኑ ነቲ ማናጀር እውን ዝኸፍሎ ንሱ ኣክንዳይ ተተኪኡ ካልእ ኣካውንታንት ኮይኑ ንኩሉ ከሕልፎ ዝኽእል እንድሕር ኮይኑ፣ ዋላ ኣነ መገሻ ይኽድ ዋላ ካልእ ይግበር ዝኾነ ይግበር ብዘይ ብኣይ እታ ቢዝነስ ራን ትገብር እንድሕር ኣልያ ኸ ኣብ ቢዝነስ ኣለኹ፣ ብዚኣት ኣለኹ ማለት እዩ። So this is technically connected እዩ small business, so business owner and self employed። እዚ ዳርጋ እንታይ ክትገብሮ ትኽእል ኢኻ? How to run ማለት እዩ። Investor, so you own the investment። ካብ ኢንቨስተር ካ ኦልሬዲ እንታይ ኢኻ እዚኻ ገንዘብካ ገንዘብ የምፃልካ ማለት እዩ። Very simple። ኣክቲቭ ኢንቨስተር ክትከውን ትኽእል ኢኻ፣ ፓሲቭ ኢንቨስተር ክትከውን ትኽእል ኢኻ፣ let's say ናይ ስታክ ኢንቨስተር ክትከውን ትኽእል ኢኻ። ገንዘብ ምስ ኣዋፈርካዮ ስቕ ኢሉ ባዕሉ ወልድ ገንዘብካ ይመፅእ ማለት እዩ። ናይ ሪል ኤስቴት ኢንቨስተር ክትከውን ትኽእል ኢኻ። ኣብ ሪል ኤስቴት ከዓ ገንዘብ ምስ ኣዋፈርካዮ ባዕሉ ይዓቢ፣ ግን ኢንቮልቭ ንዓኻ የድልየካ እዩ። ኣክቲቭ ክትከውን ትኽእል ኢኻ ማለት ትሰርሓሉ 40 ሰዓት ድዩ 30 ሰዓት ክህልወካ ኣለዎ። ኪንኡ ግን ለይትን ቀትርን እቶም ተኻረይቲ ተልዮምኻ ወይ ከዓ እታ ኣፕሪሺየሽን ትገብር ናይ ሪል ኤስቴት ድያ ናይ ገለ ባዕላ ዲቨሎፕ ትገብር። ከምዛ ሰልፍ ኣይኮነትን። እታ ሰልፍ እንተዘይተሲእካ ማዕፆ እንተዘይከፊትካያ ናይ ኦፊስካ ኣይትሰርሕን እያ። እዚኣ ግን ወላ ደቂስካ ከለካ እንድሕር ተኻረይቲ ኣለውኻ ሰለስተ ድዩ ኣርባዕተ ገዛውቲ ተለይንኻ ክትሰርሕ ኢኻ። ስቲል ማነጅ ኣክቲቭ ክትገብራ ኣለካ። ማነጅ ክትከውን ትኽእል ኢኻ። You can manage። ኣብዚ ኮንካ ማነጅ ክትገብራ ትኽእል ኢኻ፣ ኣብ ኣፍሪቃ ኮንካ ማነጅ ክትገብራ ትኽእል ኢኻ። So your money works for you, not for you። ንስኻ ኣይኮንካን ጉልበትካ ማለት እዩ። እዚ ኣርባዕተ ደረጃታት ዝተመቓቐለ እዩ። ኣብ ኖርማሊ ካብዚአን ኣበይ ኣለኻ? ቢዝነስ ክብል ከለኹ big and small ከምኡ ዝበልናዮ ማለት እዩ። So ኣበይ ኢኻ ዘለኻ? ሰዓት እንተሰሪሕካ ሰዓት ብኡ ድኻ ትኽፈል ዘለኻ፣ ዋላስ ምስ ሰባት ኮንካ ተሰሪሕካ ኢኻ ገንዘብ ተምፅእ፣ ዋላስ ገንዘብካ እዩ ገንዘብ ተምፅእ? So ኣበይና ይሕሸካ? ሕጂ ከነወዳድር ንኽእል ኢና። እዚኣ ግደፋ ትብል ቃል የብለይን ኣነ፣ ምክንያቱ መሰረት ናትካ እያ። ካብዚኣ እንታይ እንታይ ከተማልእ ትኽእል ኢኻ? ኣብዚኣ እንዳሃለኻ ነዚኣ ክትሰርሓ ትኽእል ኢኻ፣ ነዚኣ ኸ ክትሰርሓ ትኽእል ኢኻ። What do you mean ደስ በለ? How? You're a nurse። ነርስ ኢኻ ንበሎ፣ ያ 5,000 ዶላር ተእቱ ወርሒ ንበሎ። You're a nurse ማለት እዩ። ካብዛ 5,000 ክንደይ መዓልቲ ኢኻ ነርስ እንድሕር ኮንካ? According to USA ሰለስተ መዓልቲ ኢኻ ትሰርሕ፣ 12 hour shift ማለት እዩ። ካብ ሰሙንሲ ሰለስተ መዓልቲ ትሰርሕ። ክንደይ መዓልቲ ኣለካ? ኣርባዕተ መዓልቲ ኦፍ ኣለኻ ማለት እዩ። ካብተን ኣርባዕተ መዓልቲ ኸዓ እተን ክልተ መዓልቲ ዕረፍትኻ ንበለን፣ ኣዕርፍ ምስ ደቅኻ ገለ፣ ምክንያቱ ኣብቲ 12 hour shift ስለ ዘለካ። Another 2 hours ኣለኻ። እተን ክልተ መዓልቲ you can be self employed። Self employed ኡበር ክዝውር ትኽእል ኢኻ፣ ኦንላይን ገለመለ ነገር ክሻየጥ ትኽእል ኢኻ፣ ናይ ባዕልኻ ፖድካስት ገለመለ ከምዝታት ክትፈጥር ትኽእል ኢኻ፣ ዩቱብ በል ዋላ whatever ክሸይጥ ትኽእል ኢኻ። ብዙሕ ኮታ ሰልፍ ኢምፕሎይ ባዕልኻ ኣብተን ክልተ መዓልቲ ብዙሕ ነገር ክትገብር ትኽእል ኢኻ። ካልእ ከዓ ካብተን 5,000 ከዓ at least 500 ከዓ ናብ ኢንቨስተር ከዓ ክትከይድ ትኽእል ኢኻ፣ ክትዋፈር ትኽእል ኢኻ። እዚ ሰብ እዚ ሲ ኣብዚኣ ኮይኑስ he can do this all three things። So three income source ኣለዎ። It's easy to manage this, very easy። ኣብዚኣ እተን 5,000 እንድሕር ኮይነን ኣብ 4,000 ትናበር እንድሕር ኮንካ፣ እታ 1,000 እንድሕር ናብ ኢንቨስት ሰዲድካያ፣ ናብ ስታክ በል፣ ናብ ሪል ኤስቴት በል፣ whatever ኢንቨስትመንት ንዓኻ ዘድልየካ፣ ሽግር የብሉን። ኣብዚ ኮንካ ከዓ እተን ክልተ መዓልቲ ፒክ እንድሕር ጌርካ፣ ኦንላይን ድኻ ትሸይጥ፣ ፖድካስት ድኻ ትፈጥር፣ ዩቱብ ድኻ ትፈጥር፣ whatever፣ ፀሓፋይ ድኻ፣ መፅሓፍ ክትፅሕፍ ድኻ ትደሊ፣ ኢንተርፕረነር ድኻ ክትመራመር ድኻ ትደሊ፣ ኮታስ ደስ ዝበለካ ንዓኻ ባዕልኻ ሰሪሕካ ግዜ ተጥፍኣሉ ክልተ መዓልቲ ብሰሙን እዮም ዘሎ። ኡበር ድኻ ዝውር፣ another income ኣለካ። So he can do this, guys። ናብዚን ናብዚን ማለት እዩ። It's good, right? So ኢንቨስተር ተኾንካ you are absolutely do whatever you want because you are the most higher person። ኻዚ you just ገንዘብካ ግሮው እንዳገበረ ምስ ከደ ብዙሕ ነገር ክዓቢ። ሶ ካብዚኣሲ ከመይ ጌርካ ኢኻ ናብዚአን ትኣቱ እዩ ንብል። ኦኬ፣ ካልእ ከዓ እዚ ክትገድፎ ትኽእል ኢኻ፣ እዚ ክትገድፎ ትኽእል ኢኻ፣ ኣነ ክትብል ትኽእል ኢኻ። ሰሪሐ 5 ዓመት፣ 6 ዓመት፣ 7 ዓመት 300,000 ኣኪበ ኣለኹ ክትብል ትኽእል ኢኻ። ኣብ ዝሓለፈ ንፉዕ ብሮከር ናይ ሓውና ካሕሳይ ርኢኹሞ ትኾኑ ተስፋ ይገብር። ኣኪብካ ከዓ ቢዝነስ ክትገዝእ ትኽእል ኢኻ። ሶ ካብዚ ሽዑ ናብዚ እንድሕር ኬድካ፣ ሽዑ ነዚኣ እንድሕር ራን ክትገብራ ጀሚርካ፣ ብሕልፊ እዚኣ ግሮስ ሴላ ካብ 1.5 ሚልዮን ንላዕሊ ትሸይጥ እንድሕር ኮይና ንዓኻ ክተድልየካ እዩ። You gotta be working here ማለት እዩ። ክልተ ድዮም ሰለስተ ሰራሕተኛ ምሳኻ ክህልዉ ይኽእሉ እዮም። እዚ ነዚ ኢንቮልቭ ነዚ ከተማልኦ እየ ትብለን እንድሕር ኣሊኻ ብጣዕሚ ሃርድ እዩ ኣሕዋት። ኖ ኣነ ነርስ እንደ የብለካ ሓደ ሰብ ክንድዚ ገንዘብ ኣለን፣ ቢዝነስ ግን ክንድዚ ዓይነት ጋዝ ስቴሽን ገዝእ ደሊ። Well, yeah, you can do it, but ናትካ ታይም የድልያ እታ ቢዝነስ ራን ክትገብር። ቴክኒካሊ ብሕልፊ እቲ ንሕና ከም ሓበሻ ራን ትገብሮ ቢዝነስ we can call even self employed ክንብሎ እውን እዳፋፈርኻ። ምክንያቱ 10 ሰዓት ይኸውን ኢንቮልቭ ክትገብር ኣለካ ኣብቲ ቢዝነስ። ናብዚ እውን ከተውርዶ ትኽእል ኢኻ። Even though you have ክልተ ድዮም ሰለስተ ድዮም ኣርባዕተ ሰራሕተኛ ዋላ እንተሃለውካ እውን ስቲል ይደልየካ እቲ ቢዝነስ። ማለት ክትገይሽ ትኽእል ኢኻ፣ ንወርሒ ይኹን ንክልተ ወርሒ ይኹን ክትገይሽ ትኽእል ኢኻ። ፀገም ኣይኮነ፣ እቲ ቢዝነስ ራን ክገብር ይኽእል እዩ። ከምዛ ትራክ ድራይቨር ወይ ከዓ ታክሲ ድራይቨር ኣይኮንካ ናፀግዕ ተብላ ክትከይድ ትኽእል እያ። ግን ስቲል የድልየካ እዩ፣ ጉልበትካ የድልየካ እዩ። ስለዚ ኣብዚ 40 ሰዓት እንዳሰራሕካ ነዚ ራን ክትገብሮ ገለመለ you have money ኣብዚ። ሶ ካበይ ኣበይ ኢኻ ዘለኻ? ኣብዚ እንተሊኻ ንድሕሪት ኣይትምለስን ኢኻ። ኣብዚ እንተሊኻ እንታይ ክትገብር ትኽእል ኢኻ? ኣብዚ እንተሊኻ ከዓ ናበይ ክትከይድ ኢኻ? እዚኣ ከዓ ምስ መን ኣታች ክትገብራ ደስ ይብለኒ? ምስዚኣ። ቢዝነስ ተሊካ you have to be investor with that. So oh no፣ ካብ ኢንቨስተር ከ ሰልፍ ኤምፕሎይ ክኾነሉ ዝኽእል ኣሎ ዲ ማይላታት ክትብለኒ ትኽእላ። Yeah, you can do it. There is some technically credit card processor ክትከውን ትኽእል ኢኻ። ንኣብነት ኦንላይን፣ you know, online like ብሮከር ክትከውን ትኽእል ኢኻ። ንኣብነት ካብዚ ማለት ቢዝነስ እናሃለወካ እዚ ብሮከር ክትከውን ትኽእል ኢኻ፣ ኣካውንታንት ክትከውን ትኽእል ኢኻ። ካብዚ ከዓ እንተደሊኻ ማለት እዩ። ኣነ just ካብዚ ናብዚ እዚ a lot of job ንዓኻ ዘድልየካ እዩ፣ ምክንያቱ ስለ ዘለካ ቁሩብ ክኸብደካ ይበሃል። ግን ንኩሉ ከተማልኦ ትኽእል እንድሕር ኮንካ ኣካውንታንት ክትከውን ትኽእል፣ ክሬዲት ካርድ ፕሮሰስ፣ ብዙሕ ነገር ከዓ ካብዚ ከዓ ናብዚ ከተማልኦ ትኽእል ማለት እዩ። ሶ ኣብዚኣ ዘሎ ግን ናብዚኣ ከም ወይ ዝበልናዮ ክቕየር ኢዚ፣ ነዚኣ ከዓ ክገብር ኣለዎ ማለት እዩ። ምክንያቱ ኢንቨስት ምስ ኩሎም እያ ክትከይድ። ኣብ ኩሉ እንዳነበርካሲ ነዚኣስ ኣይትረስዓያ። ናት መሰጅ ሓደ እዳዝን ምኑ ንዓኻ ጉልበትካ ዘይደልካ፣ ግዜኻ ዘይደልየካ፣ ወላ ሓንቲ ነገር ዘይደልየካ ክሳብ ዝኾነት እዚኣ ካብ ኩሉ እንዳሃለኻ ናብዚኣ ክትገብር ኣለካ። So this is cash flow quadrant ተባሂላ ትፅዋዕ። ምክንያቱ ብዙሕ ሌቨረጃት ብዙሕ ነገር ጥቕምታት ስለ ዘለዋ ማለት እዩ። ኦኬ፣ so ከምኡ ዝበልና employee, you have a job, business owner, you own the system and also people work for you. It's good. Self-employed, you own the job. ንስኻ እንተሊኻ ደንቲስት እንድሕር ኮንካ ንስኻ እታ ዶክተር ናትካ እንድሕር ኮይና እታ ትካል ንስኻ እንተገሽካ ተዓፅያ ኣላ እታ ትካል ማለት እዩ። ኦፍ ኮርስ ደንቲስት ብድሕረኻ ክሰርሓ ይኽእል እያ፣ እንተም ካልእ ካልእ ግን ፋይናል ኣፕሩቫል ናትካ ዘይብሉ እንድሕር ኮይኑ ፀገም ኣይኮነን። If you only ዶክተር ንስኻ ጥራይ እንተኾንካ ካልእ ዶክተር ተቆፂርካ ፀገም የብልካን። ምክንያቱ ካልእ ደንቲስት ዶክተር ኣለካ፣ ንሱ ኣብ ክንዳኻ ንሱ ክሰርሕ ይኽእል እዩ። So you are in a business owner ማለት። Investor, money works for you. So እታ ዝብላ ዘለና እንታይ እያ? ግሮስ ኢንካም ወይ ከዓ ግሮስ ረቨኑ ንብሎ ኢና። Whatever 500,000 እንድሕር ኣእቲኻ ካብቲ ዝበልናዮ ሰለስቲኡ እዚ ወፃኢታትካ ኤክስፐንስ ናትካ ከዓ እንድሕር 400,000 ኮይኑ so that gross profit is gonna be 100,000። እዚኣ ስታይል እዚኣ ኣብዚአን ሰለስቲአን ክትረኽባ ትኽእል ኢኻ። ኣብዚኣ ትረኽባና። ኣብዚአን የስ፣ ኣብዚአን ከዓ የስ፣ ኣብዚኣ ከዓ የስ። እዚ ማለት ዘዋፈርካዮ ክንደዚ እንድሕር ኮይኑ ወፃኢታትካ ብዙሕ የለን፣ ክንደይ ተመላሲ ሪተርን ጌርካ። Just simple ኣብኡ ካልኩሌት ክትገብሮ ትኽእል ኢኻ። ኣዝ ብዙሕ እዩ ዘለዎ እቲ ናይ ባዕሉ፣ ነዚ ኣካውንቲንግ ክሰርሖ ከለኻ ክንመሃሮ ከለና ነናይ ባዕሉ ስታይልስ ኣለዎ፣ ግን so you can have this income. So that's change of life ኣብዚ ጥራይ እዩ ዘሎ። So ጥቕሚ ኣለዎ ዶ ጉድኣት ኣለዎ ኣብ ዝኾነ ነገር? ጥቕሚ ገለ ጉድኣት። So ንኣብነት ሰራሕተኛ ናይ ሓደ ካምፓኒ እንድሕር ኮንካ ንስኻ እንታይ ጥቕሚ ኣለካ? ብዘይ ምቁራፅ ፔቸክ ትረክብ ኢኻ። እታ ትረኽባ ወርሓዊ ድያ፣ ኣብ ሰሙን ድኻ ኣብ ክልተ ሰሙን ድኻ ትረኽባ ትረኽባ ኢኻ። እሰይ ኣብ ክልተ ሰሙን ከ2000 ክንብላ ኢና ንኣብነት። ሰን ኣብ ወርሒ ከባቢ 4000 ኣለካ። እዚኣ ኣይተቋርፅን እያ። እንታይ እያ ግን? እንስኻ እንተዘይቋሪፅካ ኣይተቋርፅን እያ። ንስኻ እንተቋሪፅካ ግን ኣቋሪፃ ኣላ። ሴት ኣዋርስ ትፈልጣ ኢኻ። 9 to 5፣ 9 AM to 5 PM ድሕር ኮይና ሰዓትካ ትሰርሕ ኮንካ ሴት እያ። ምስኡ እንታይ ኣለካ? ኦኬ፣ ሄልዝ ኢንሹራንስ ኣለካ፣ ኣዘር ቤነፊትስ ኣለካ። ጋቨርመንታል እንድሕር ኮንካ ናይ ጋቨርመንት ኣሎ፣ ናይ ካልእ ካልእ ኣሎ። እወ ሽግር የብሉ። እቲ ሄልዝ ኢንሹራንስ ግን you paid for the money። ናይ ባዕሉ ፔሮል በይና ከምፃ እያ ድሓን። ፔሮል እንታይ እንታይ ዲዳክት እንታይ እንታይ ወፃኢታት ኣለዋ ማለት እዩ። እቲ ንኸፍሎስ ሄልዝ ኢንሹራንስ ኣለኒ ይብለካ ሓደ ሰብ። ኖ፣ ኣነ ኣብ ካምፓኒ ክሰርሕ ደሊ እየ፣ ምክንያቱ ኣብኡ ቤነፊት ኣለኒ። ናይ ምንታይ? ናይ ሕክምና። እስታ you paying it፣ ካብ ጅብኻ ኢኻ ትኸፍሎ ዘለኻ እቲ ገንዘብ። ብኻልእ ክትኣትዎ ትኽእል ኢኻ ብደግኻ ማለት እዩ። ንዕኡ ኢልካስ ነቲ ስራሕ ኪብ ኣይትግበሮ እንድሕር ዘይዕውተካ ኮይኑ፣ ደስ ዘይብለካ እንድሕር ኮይኑ፣ ግን ዘዕውተካን ደስ ዝብለካን ትምእምኣሉን ኢንጆይ ትገብሮን ጥራይ ክኸውን ኣለዎ። እቲ ፖተንሻል ንፕሮሞሽን ማለት ሓላፍነት ክትውስኽ ትኽእል ኢኻ። ማለት ሲ ሊደር ክትከውን ትኽእል ኢኻ፣ ማናጀር ክትከውን ትኽእል ኢኻ፣ ካልእ እንዳበልካ ከዓ ስቴፕስ እንዳሰጎምካ ከዓ ክትከይድ ትኽእል ኢኻ ማለት እዩ። እቲ ካሪየር ዲቨሎፕመንት እዚ ከዓ ስኪልስ ለውጢ እንዳርኣኻ፣ እዚ ግን ስኪልድ ፐርሰን ክትከውን ኣለኻ። ሕጂ እንታይ እዩ ዘለኹ? ተማዕበል ሰብ ለውጢ ተርኢ ክትከውን ኣለካ። ስልካ ሓንቲ እንድሕር ኮንካ ንስኻ RN እንድሕር ኮንካ፣ ነርስ እንድሕር ኮንካ፣ ኣብኣ ጥራሕ ሓንቲ ስቕ ትብል እንድሕር ኮንካ፣ no። Can you go to what? RN ናይ ማስተር ክትገብር ዲኻ ትደሊ? ዋላ ካልእ ኦፕሬት ክትገብር ዲኻ ትደሊ? ኣሲስታንት ዳክተር ዲኻ ትደሊ? RN እንድሕር 4 years ከድካ፣ maybe another 2 years፣ 2 ዓመት ተወሲካ ኣሲስታንት ዳክተር እያ። So whatever, then ሽዑ can you move to be a doctor, PhD degree ዲኻ ትደሊ? Like, can you move it, your career? So ናትካ ፍሌክሲቢሊቲ ማለት እዩ፣ ናትካ መንፈዓት እዩ። So ጥቕሚ ኣለዎ ዶ? የስ፣ ኤኒ ጥቕሚ ኣለዎ። ካብዚ ግን እንታይ ኢና ኢልና? ናብ B ክትከይድ ትኽእል ኢኻ፣ ናብ ሰልፍ ኢምፕሎይድ ክትከይድ ትኽእል ኢኻ፣ ናብ I፣ ናብ ሰለስቲኡ ክትከይድ ትኽእል ኢኻ። ጉድኣት ኣለዎ ዶ? የስ፣ potentially you can lose a job። እንድሕር እቶም ዝሰርሓሎም ዘለኻ ካምፓኒ ሰጊጎምኻ፣ you lose your income። ዋላ ደስ በለ፣ ዋላ ቢዝነስ እኮ ትሰርሖ ዘለኻ ካምፓኒ ናትካ ትሰርሖ ዘለኻ እውን እኮ ክወድቕ ይኽእል እዩ፣ ባንክራፕት ክኸውን ይኽእል፣ ሉዝ ክብል። Yeah, of course you can lose it, but it's very hard። ንስኻ ካብዚ ብዙሕ ክትስጎግን ንስኻ ኣብዚ ንመን ኢኻ? ንነብስኻ። ሰራሕተኛ ዋላ ሰለስተ ተልዮምኻ እንድሕር እቲ ኢንካም ናይቲ ቢዝነስካ እንድሕር ውሒዱካ፣ you can just ሰለስቲኦም ክትሰጎም ትኽእል ኢኻ፣ በይንኻ ብኣ ክትሰርሕ ትኽእል ኢኻ። ኣብዚ ግን እንድሕር ኢንካም ናይቲ ኢንጂነር ኮንካ ኢንካም፣ ኖ፣ ኣብዚ ዓመት እዚ 8% ካብ ሰራሕተኛ ክነውፅእ ኢና እንትብልና፣ you might be one of them፣ ሓደ ካብኦም ክትኸውን ትኽእል ኢኻ። ንሪኦ ኣለና AI ሕጂ ይመፅእ ኣሎ፣ maybe ካቨር ገብሮ ክእል እዩ እቲ ስራሕካ። ኣካውንታንት እንድሕር ኮንካ ትሚ ከም ፋይናንስ ዳታ ናተይ ምንም ባዕሎም ሕጂ ኮምፒውተራይዝድ ነገር AI ባዕሉ መፂኡ ዝሰርሖ ዘሎ ጉዳይ እዩ። ዋላ ኣነ ብሓደ ካምፓኒ ስራሕ እምበር ናተይ መፃኢ ሲ ጋረንቲ ኣይኮነን፣ ውሕስ ኣይኮነን። ኣነ ዝሰርሖ ዳታ ምእታው ካልእ ካልእ ምእታው እንድሕር ኮይኑ እቲ ኣነ ዝሰርሖ ሓደ ኮምፒውተር ሳይንስ በቃ ዲጂታል ክስራሕ እዩ ማለት እዩ። ክስጎግ ትኽእል ኢኻ። Work under management፣ ኣብ ትሕቲ ማናጀር ኢኻ ትሰርሕ ዘለኻ፣ ኣብ ትሕቲ ሰብ ናይቲ ሰብ ግዙእ ኢኻ ዘለኻ። ኣብ ሓበሻ ኤዱኬሽን ትመፁ ኩሉ ሻዕ ክደግማ እደሊ እየ። ሰልፍ ስኪልድ ክትኮኑ ነብስኹም ኮንኩም ካልእ ክንከውን ናይ ሓበራ ማለት እዩ። ዋላ include myself ማለት እዩ። ክንከውን ስለ ዘለና we have to work hard, right? We have to be a manager for ourselves። ባዕልኻ ትውንኖ ናይ ባዕልኻ ክህልወካ ደስ ይብለኒ ማለት እዩ። ይንዋሕ ይሕፀር፣ 5 ዓመት ይውሰድ፣ 10 ዓመት ይውሰድ፣ ዋላ even 20 ዓመት ይውሰድ፣ ወዲ 30 ዓመት ተሊኻ ዋላ ወዲ 50 ምስ ኮንካ ናይ ባዕለይ ትብሎ እንድሕር ወኒንካ that's good enough። That's why we are working hard. That's why we are teaching ማለት learning ንምሃር እውን ዘለና። ኮንትሮል ዝበሃል የብልካን ኣብ ልዕሊ እታ ቢዝነስ። You have less control. You don't own it. ዝኾነ less work flexibility ዘለካ፣ ሓሚምካ ዲኻ፣ ገለ ኮንካ ዲኻ፣ ቆልዓኻ ዋላ እንተ ሓሚሙ ድዩ፣ ብዙሕ እቲ ሊቭ ዝበሃል ኣሎ፣ ሊቭ ቫኬሽን ዝበሃል ኣሎ፣ ገለ መለ ንዕኡ ግዜ ተወሲድካዮ እንተደንጒኻ፣ 15 ሚኒት ደንጒኻ ከምዚ ኢሎም ቆፂ ፅባሕ ንግሆ ከባርረካ ይኽእል ስራሕ። So ጉድኣት ብዙሕ ኣለዎ ማለት እዩ። ስሞል ቢዝነስ ጠቕሚ፣ ጉድኣት። ኣብ ዝኾነ ነገር ጉድኣትን ጠቕምን ኣለዎ። ዝኾነ ነገር ፕሮስ ኤንድ ኮንስ ዘይብሉ ነገር የለን። So your business can make a profit even when you do not work. ዋላ ኣብቲ ስራሕ እንተዘየሊኻ ሲ መኽሰብ ኣለካ ማለት እዩ። ሓንቲ ቢዝነስ ተኺልካያ ኣብዚኣ ሲ ነፊዕካ እንድሕር ሓሙሽተ ሰራሕተኛ ኣለዋ ኮይኑ ንስኻ ከይድካ ኣብ ኡጋንዳ ከይድካ ኢንጆይ ግበሮ ንዓመት ድዩ ን6 ወርሒ፣ ስቲል እታ ቢዝነስ ከዓ ራን ክትገብር ትኽእል እያ። ሎሚ ከዓ ዳታ very good POS system ዝበሃል ኣሎ፣ ኮምፒውተራይዝድ ካሜራ ዝበሃል ኣሎ። ዋላ ኣብ ኡጋንዳ ከይድካስ ነቲ ዝሰርሕ ዘሎ ሰብ ክትከታተሎ ትኽእል። ዋላ ኣብ ኡጋንዳ እንዳሃለኻ ነቲ ዝሰርሕ ዘሎ ሰብ you can just control it። እንታይ ይገብር ኣሎ፣ እንታይ ይሰርሕ ኣሎ ማለት እዩ። Very easy። ሲስተምካ ኮንትሮል እዩ። ሎሚ እቲ ዳታ ብጣዕሚ ፅቡቅ፣ ከም ናይ ቀደም ኣይኮነን። እቲ ቢዝነስ ካብ ናትካ ፐርሰናል ሊያቢሊቲ ፍልይ ዝበለ እዩ፣ ናይ ባዕሉ እዩ። ከም ወይ ዝበልና እዚ ግን ኢንቲቲ ናይ ባዕሉ ክህልዎ ኣሎ as LLC or corp። ምስ ናትካ ጠቕላላ ምስ ናትካ ዘለካ ፐርሰናል ደብት ኣይራኸብን እዩ። ኣብ ዝሓለፈ ኢልና ነርና እታ ቢዝነስ ናይ ባዕላ ከም ልክዕ ከም ሰብ ጌርካ ሕሰባ። ከማኻ ላይን ኦፍ ክሬዲት የድልያ፣ ከማኻ ሎን የድልያ፣ ከማኻ ክሬዲት ካርድ የላ፣ ከማኻ ኩሉ እዩ ዘለዋ። ንሳ ጥቕሚ ኣለዋ። You have money is money ኣብኡ ማለት እዩ። ጉድኣት ኣለዎ ዶ? ያ፣ ማለት ሰራሕተኛ ኣብኡ ዘለዉ ሪስፖንሲቢሊቲ ካንታ ፔሮል ናቶም፣ ታክስ ዊዝሆልዲንግ ናቶም። ፔሮል ክብል ከለኹ ደሞዝ ማለት እዩ። ታክስ ዊዝሆልዲንግ ክብል ከለኹ ከዓ ንስኻ ነዞም ሰባት እዚኣቶም ታክሲ ክኸፍሉ ፋይል ክገብሩ ከለዉ ኔክስት ይር፣ ንኣብነት ሕጂ ካብ ወርሒ 2 ክመፅእ እዩ። ብዛዕባ እዚ ታክስ ዊዝሆልዲንግ ብዙሕ ክንዛረብ ኢና። ክንደይ ይኾነ ካብኡ ዊዝሆልድ ትገብረሎም ዘለኻ ኣዘ ካምፓኒ ማለት እዩ፣ ብንሶም ብዝደለይዎ። ደን ሽዑ ኣብ መወዳእታ ዓመት ንዖም ዝመለሶም ካብዛ ቃል እዚኣ ታክስ ዊዝሆልዲንግ። ኖ፣ ኣነ ክንድዚ ንዓርከይ ተመሊስዎ፣ ክንድዚ ንሓንቲ ተመሊስዋ ኣዘይኮንካ እንትበል how many tax withholding ኣለካ ኣብኡ እያ። This is the question you have to answer. We'll come this specifically ብዛዕባ ርእሲ እዚ ክንመፅእ ኢና ማለት። ብዙሕ ዲፊካልት ኣለካ፣ ብዙሕ ኤክስፐንሲቭ ነገር ኣለካ፣ ብዙሕ ትሜንቴን ኣለካ፣ ብዙሕ ኢኻ it's not easy ኣይኮነን። Your brain is gonna be harder። ብዙሕ ነገር እያ ከሪኦን ትገብር። But you gotta enjoy ንዕኡ ማለት ናይ ለውጢ ምዃኑ ክትፈልጦ ኣለካ። ኢንሹራንስ ዝበሃል ኣሎ፣ ኮምፖዚሽን ኢንሹራንስ ዝበሃል ኣሎ። ናይቶም ሰራሕተኛኻ ኢንሹራንስ ክህልወካ ኣለዎ። ካልእ ካልእ ብኩሉ እዚ ከተማልኦ ዘለካ እዩ። ሜይቢ እንዳዓበኻ እንድሕር ኬድካ ኔድስ HR ማናጅመንት፣ ሂማን ሪሶርስ ከዓ ክህልወካ እዩ ማለት እዩ። ዝቆፅሩ ዘብሉ። ሕጂ ላይክ ኣብ ሰራሕተኛን ኣብ ንህዝብን ማነጅ ትገብር ኣለኻ ማለት እዩ። ኣብ ናይ ህዝቢ ዝምልከቶም ኩሎም ዝግብኦም ከዓ ማነጅ ትገብር ኣለኻ። እሱ ጥራይ። ሰልፍ ኢምፕሎይድ እንድሕር ኮንካ ፕሮስ ኤንድ ኮን፣ ጥቕምን ጉድኣትን። ሰልፍ ኢምፕሎይድ እንድሕር ኮንካ ሓደ መጀመርያ ኣብ ጥቕሙ ታክስ ዲዳክሽን ኣቨለብል ኣለካ፣ ታክሲ ምጉዳል። ሕጂ እንታይ ኢና ዘለና? እዚ ምስ መን እንድሕር ኣወዳዲርካ ኢኻ? ምስቲ ኢምፕሎይ እንተወዳዲርካዮ ጥራሕ ኢኻ ጥቕሚ ዘለዎ እምበር ምስቲ ቢዝነስ ተወዳዲርካዮ እሞ እቲ ቢዝነስ ይበልፅ። ምክንያቱ ንስኻ ኡበር ትዝውር ነዳዲ ክትመልኣ ኢኻ። እታ ኡበር ዘዊርካ ነዳዲ ኩላ ዝመላእካያ ንዓስ ኮስት ዲዳክት ትገብሮ ትኽእል ካብ ታክስኻ ፋይል ትገብሮ ከለኻ። እታ ኡበር ትዝውረላ ዘለኻ መኪና ገለገለ ንዓትካ እውን መንቀሳቐሲ ኣለዎ፣ ፐርሰንተጅ ከዓ ናብ ናትካ እውን ከተጉድል ትኽእል ኢኻ። ሶ ጠቕምታት ኣለካ። እንድሕር ሜንቴን ትገብራ ኣለኻ፣ ትዕሪ ኣለኻ፣ ኣብ ታክሲ ዲዳክት ትገብራ ትኽእል ኢኻ። ሶ እዚ ቃላት እዚ ፋሚላር እንድሕር ከይድኩሞ ዋል ክንምፀ ኢና። ዲዳክሽን እንታይ እዩ? ታክስ ዲዳክሽን፣ ታክስ ዊዝሆልዲንግ፣ whatever it's a lot ምስ ታክስ ዝተኣስር ካብ ብዙሕ እዩ ዘለዎ ማለት እዩ። እቲ ኣብኡ እዩ እቲ ጥቕሚ ዘለዎ። ካብኡ መዓት ገንዘብ ኢኻ ትጉድ። እዛ መኪና እዚኣ ገዚእካያ ናይ 2000 እንድሕር ኣባላሽያ ዝኾነ ሲስተም ኣብ ታክሲ ክትከፍል ከለኻ ኣነ 50,000 ግሮስ ገይረ ኣለኹ ክትብሎም ትኽእላ። ስለዚ እታ 2000 ካብዚኣ ከተጉድላ ኢኻ። ምክንያቱ ኣጉዲልካ ኢኻ፣ ኣዕሪኻ ኣላ ኢኻ ነታ መኪና። ስለዚ ንስኻ ታክስ ትኸፍሎ ናይ 48,000 ማለት እዩ። እቲ ገንዘብካ ተጠቂምካ ኣለኻ። እንድሕር ታክስ ብራኬትካ ከዓ 25፣ 30፣ 20፣ 12 ገለ እንድሕር ኮይኑ እቲ ይጠቕሙ ማለት እዩ። ዳዝ ሚን ንኩሉ ን2000 ትኸስቦ ማለት ኣይኮነን። ታክስ ብራኬት ናቱ ማለት ኣለዎ። ካልእ ንክጅምሮ ኢዚ እዩ። ስታርትኣፕ ከምኡ ዝበልና ኡበር እንድሕር ክትጅምር ዘለካ ጀስት ከይድካ ናይ 3 መዓልቲ ናይ ሓደ ሰሙን እያ ነተን ፔፐር ወርክ ክትውድእ ምስቶም ኡበር ካምፓኒ ኦንላይን ጌርካ ጣዕጣዕ ኣቢልካ ስታርትኣፕ ካምፓኒ ክትገብራ ትኽእል። ቨሪ ኢዚ። ስኬጁዋልካ ፍሌክሲብል እዩ ማለት ከም ደስ ዝበለካ ክትገብሮ ስኬጁዋልካ። ለይቲ ክትሰርሕ ትኽእል፣ ቀትሪ ክትሰርሕ ትኽእል፣ ሰዓት 2 ክትሰርሕ ትኽእል፣ ሰዓት 1 ክትዓፅዋ ትኽእል፣ እታ መኪናኻ እታ ዋትኤቨር ደስ ዝበለካ ማለት you can do that. Lot of independence ኣለካ። ብጣዕሚ ሰልፍ ኮንፊደንትካ ነብስኻ ናፅነትካ ኣለካ ብምሉእ ትእውጆኻ። የስ ናፅነት ኣለካ። ከም ደስ ዝበለካ ኢንጆይ ክትገብር፣ ኣብ ደስ ዝበለካ ባር ተዘናጊዕካ ውዒልካ ሓዲርካ ዋላ ፒክ ክትገብር ትኽእል ኢኻ። ያ ከምቲ ኢምፕሎይ ኣይኮንካን፣ ግን ከምቲ ቢዝነስ ሰብካ ኣይኮንካን። ምክንያቱ ፓርኪን እንተልያ ንሳ ገንዘብ ኣይትኣቱን ዘላ። ንሳ ትሰርሕ እንተልያ ጥራሓ ገንዘብ ትኣቱ ዘላ እታ ትራክ እታ መኪና። Very easy. ጉድኣት ኣለዎ። እቲ ኢንካም is fully depend on you። እቲ ኣታዊኻ ሲ ኣባኻ ዝተመርኮሰ ይብለካ ኣሎ። No work, no pay። ኣይሰራሕካን ገንዘብ የብልካን። ከምዚ ህኩያት ሰባት ገለገለ እንድሕር ኣስተባሂልኩም እንታይ እዮም ዝገብሩ? ጽልኡ ኣብ ሓደ ካምፓኒ ንግሆ ብኣላርም ክትስኡ ኣለዎም ሰዓት 8 AM፣ ራይት? ሰዓት 8 AM ከይዶም ክሳብ ሰዓት 4 ክሰርሑ PM ክሰርሑ ከለዉ 8 ሰዓት ገሊኦም ይጸልእዎ፣ ይህኮዩ። ናብታ ኡበር ይኸዱ። ስለዚ እንታይ ይገብሩ? ሰዓት 8 AM ዝስኡ ነበሩ፣ ሽዑ ስጋ ፋዱስ ይድቅሱ። እዚ ፋዱስ ደቂሶም ሽዑ ካብኡ ከዓ ስራሕ ጎተት እናበለ ይኸዱ። ኦታ ገንዘብ 3 ሰዓት 4 ሰዓት ሰሪሖም እታ ካብዚኣ ዘእትውዋ ነበሩ ከእትውዋ ክእሉ እዮም። ቀላል እያ። ግን you just sleepy. You're like sleepy. ማለት ሲ ካብ 8 ንሰዓት ንላዕሊ እንድሕር ትድቅስ ኣሊኻ there is not right, something not right. So ከምዚ ንገሊኦም ንገሊእና እንታይ እያ ትገብረና እዚኣ? ድሓን ንነብስና እውን ኢንክሉድ ንገብራ። ከምዚ መሐከሊት፣ መሐንከሊት እንታይ እዩ ዝበሃል? መሐንከሊት ኢኻ ትጥቀመላ። ሞር ግዜ ኣይትሰርሕን ኢኻ። So ባዕልኻ ኢኻ እንተጎይኻ ክትረክብ ኢኻ፣ እንተዘይጎይኻ ኣይትረክብን ኢኻ። ሰልፍ ምባል ናይቲ ቢዝነስ ወፃኢታት ወይ ከዓ ደብት ኩሉ ሻዕ ናትካ ኦነርስ ደብት እዩ። ምክንያቱ you are self employed, you are Schedule C filer ኢኻ ንስኻ as IRS ማለት እዩ። ከምቲ ናይ ቢዝነስ እፈላለ ኣይኮነን። ናታ ዕዳ ናትካ ዕዳ እዩ። No vacation, holiday or you know sky pay። ሕጂ እንታይ ኢና ዘሎ? ቫኬሽን ክህልወካ ክእል እዩ፣ ክትከይድ ትኽእል ኢኻ፣ ሆሊደይ ክህልወካ ክእል እዩ፣ ትገብር ትኽእል ኢኻ። ግን don't forget what if you don't work, no money. No retirement plan, but you can do that Roth IRA ብደግኻ። So እዚ ካብ ሓደ ሶርስ ዘምፅኦ ኮይ። Pros of investors። ኢንቨስተርስ ጠቕሚ እንታይ ኣሎ? ካፒታል ኢንጀክሽን እዮም ኢንቨስተርስ። ካፒታል ኢንጀክሽን ክንብል ከለና ናብቲ ማርኬት ንዝኾነ ንቢዝነስ ስታርት ኣፕ ዝገብሩ ኤክስፓንድ ዝገብሩ እዮም ንስኻ እዚኣቶም። ኒው ፕሮጀክት ዝወስዱ እዮም። ንኣብነት ኣነ ንሓንቲ ለሰይ ኩሉ ሰዓት በቲ ንፈልጦ እንኻ ጀምሮ ንሓንቲ ጋዝ ስቴሽን ክንጅምራ ንበሎ 200,000 የድልየና። ኣነ ዓቕመይ ስለ ዘይኮነ 200,000 ካሽ ስለ ዘይብለይ ኣነ ምናልባት 100,000 የህልወኒ። So another 100,000 እንድሕር ከናዲ ኮይነ ኢንቨስተር እየ ዕድል ክህብ ዘለኒ። ኦኬ፣ 100,000 ሎን ሃበኒ ወይ ከዓ ካፒታል ኢንቨስትመንት ምሳይ ግበር፣ ኣነ 10% ክመልሰልካ እየ ትብሎ። So እቶም ኢንቨስተርሲ ንዓኻ 100,000 ሂቡኻ then 10% ከዓ ወለድ ይረኽቡ ሪተርን ናብኦም ማለት እዩ። ነታ ፋንድ ሂቡኻ ኣሎ፣ ገንዘብ ሂቡኻ ኣሎ። ሓደ ነቲ ኢኮኖሚ ግሮዝ ዝጠቕሙ ኣሎ፣ ካልኣይ ነገር ንዓኻ ነቲ ፕሮጀክት ከዓ ይሰርሑልካ ኣሎ። ስለዚ 10%፣ 11%፣ 12%፣ whatever ፐርሰንት ተሰማሚዕካ ናይቲ 100,000 ንክንድዚ ዓመት፣ ን5 ዓመት፣ ን6 ዓመት፣ ን7 ዓመት ሕጂ ክሬት ትገብር ኣለኻ ማለት እዩ። ነቲ ካፒታል ናትካ ዕብዮም ናይቲ ማርኬት ከዓ ግሮዝ ዝገብሩ እዮም እዚኣቶም ኢንቨስተርስ። ንሕና ኢንቨስተርስ ክንብል ስታክ ማርኬት ኢንቨስት ግበሩ ክንብል ከለና ድሕሪ ስታክ ማርኬት 20,000 ተእትሊኻ እዳዝምን 20,000 ኮፍ ኣይኮነን ዝብል ኣብኡ። እቲ 20,000 ኤሎን ማስክ ምስ መፆ፣ ምስ ገንዘብ እዚ ምስ መፆ ንበሎ ካልእ ይገዝኡ፣ ካልእ ይገብሩ፣ ካልእ ኤክስፓንድ ይገብሩ። ድሕሪ ኣብ ቻይና ጥራይ ተስላ ብዙሕ ዝሽየጥ ኣልየን ናብ ኣፍሪቃ ከይዶም ክሰርሑ ይኽእሉ ካምፓኒ ትካል ማለት እዩ። በቲ ገንዘብካ ገይሮም ዝሰርሑ then ብኡ ተመላሲ ንዓኻ ዝመፃካ እቲ ገንዘብ። That's the investor works mostly. ንስኻ ገንዘብ ሲ ትህቦም ኣለኻ፣ ቴክኒካሊ ዳርጋ ተለቅሖም ኣለኻ። ኣለቂሕካዮም ከዓ ብወለድ ካብኡ ዘለቃሕካን ከዓ ትፅበ ኣለኻ። ሕጂ ፊክስድ ኣሎ፣ ቫሪያብል ኣሎ፣ ናይ ዕድል ኣሎ፣ ሪስክ ኣሎ፣ ሪስክ ዘይብሉ ኣሎ። ብዙሕ ነገር እዩ ኣብቲ ናይ ኢንቨስትመንት ዘላ ሚሊዮን ኦፍ ቲንግስ ማለት እዩ። So ብከምዚ እቲ ነቲ ማርኬት ግሮዝ ትገብሮ ማለት እዩ። ቦንድስ ንኣብነት እንድሕር ናይ 100,000 ከይድካ ቦንድ ትገዝእ ኣሊኻ ተሰማሚዕካ ኢኻ ትገዝእ። ኖ 7% ንዓመት ክመልሰልካ ኣነ 100,000 ሃበን ይብለካ። ሃቦ ፈሪምካ ትብሎ ኣለኻ። 7% ከዓ ተመላሲ ኣለካ ማለት እዩ። ን2 ዓመት ን3 ዓመት። ካልእ እቲ ፅቡቅ ነገሩ ሪስክ ሸር ኢኻ ትገብሮ ዘለኻ። እቲ ኢንቨስት እቲ ሪስክ ሸር ኢኻ ትገብሮ ዘለኻ። ራእይ ንኣብነት ሰብ እዚ ኣነ ጋዝ ስቴሽን 200,000 ምተልየኒ 100 ናይ ባዕለይ 100 ካብ ኢንቨስተርስ እንተምፅኤ ምስ 11% ተመላሲ ክበኩም የለ። እቲ ሪስኪ ናይቲ ትካል ሸር ንገብሮ ኣለና ማለት እዩ። Something happen እንድሕር ኮይኑ ኣነ ጥራይ ቁሕማን ክልተና ኢና ኣትሊስት ሸር ንገብሮ። So ብዙሓት ኤክስፐርትስ ኔትወርክስ ከዓ ማለት እቲ ቬንቸር ካፒታሊስት ዝበሃሉ ኣለዉ። እቶም ሎን ዝህቡካ እዮም። ኣብ ዝኾነ ኣንግልስ እንድሕር ርኢናዮም this is the venture capitalist። ከይድካ ዝኾነ ሎን እንድሕር ሓቲትካዮም ያ ክኢላታት እውን ኣለዎም፣ ኣማኸርቲ እውን ኣለዎም። ብከምዚ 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 ኪድ፣ ከምዚ ከምዚ ግበር፣ እዚ ኢንዳስትሪ እዚ በዚ እንተኸደ እዩ ዝዓቢ፣ በዚ ተበለፀ እዩ ዝዓቢ። It's like more valid ይህቡካ እዩ። ካልእ እዚ ማርኬት ሊኩዲቲ that's why we can job creation እቲ ክሬት ይገብሩ ኣለዉ ኢንቨስተርስ። ራእዮም ልክዕ ንሕና ከምዚ ናይ ተስላ ኢልናዮ ምስ ናብኡ ሞር እንድሕር ኢንቨስት ጌርና ብዙሕ ገንዘብ ከይዶም ናይ ካምፓኒ ተስላ ኣብ ኣፍሪቃ እንድሕር ሰሪሖም ከፊቶም ሞር ጆብስ ኣብ ኣፍሪቃ ይርከብ ኣሎ ማለት እዩ። ሓደ ንፉዕ መንግስቲ እኮ ንህሎ ንበሎ ሌበር ዘለዎ ጉልበት ዘለዎ ኢትዮጵያ እንድሕር ወሲድና ንኣብነት ምስ ኩሉ ዘለዎ ጉልበትን ገለን ዲኖ ናይ ኢትዮጵያ መንግስቲ ሓንቲ ፋክተሪ ወይ ከዓ ሓንቲ ኢንዳስትሪ ዋላ ብሎን ገይሩ እንድሕር ከፊቱ ጆብ ክሬት ገይሩ ኣሎ። እታ ኣብኣ ጆብ ክሬት ገይርዋ ዘሎ 100,000 ድያ 200 ድያ 250 ድያ whatever ወላ 50 ሰባት ተኦቱ እንድሕር ኮይና ናብ ዕዳጋ እንድሕር ኣውሪዱ ሓደ ነቲ ዕዳጋ ይረጋግኦ ኣሎ። ፕሮዳክት የውፅእ ኣሎ የፍሪ ኣሎ ማለት እዩ። ዋላ እንዳ ፕላስቲክ ንበላ ዋላ እንዳ ጁስ እንዳ ፅማቕ ንበላ። ካልእ ከዓ እንታይ ትገብር ኣላ? ነቲ ህዝቢ እውን ክሬት ጌርካ ኣሎ ኣለኻ። እሱ ናብ ዕዳጋ ክትወርድ እያ እታ ንብረት ማለት ክትሽየጥ ኢኻ። ጉልበት እንድሕር ኣሊካ ሰኣን ገንዘብ ክትተርፍ የብልካን ማለት እዩ። The number one is ጉልበት። Then ሽዑ money comes. Money ክትልቃሕ ትኽእል ኢኻ። ኢንቨስተርስ ክመፅኻ ይኽእል እዮም። ከምዚ ከምዚ ክንገብር ንኽእል ኢና ክብል ይኽእል እዩ መንግስቲ ናይ ኢትዮጵያ ንኣብነት ሎን ክሓትት ይኽእል እዩ ካብ whatever USA በል ካብ ካልእ በል ካብ ዝኾነስ like okay ኢንቨስተርስ ክኣትዉ ይኽእል እዮም። ክንድዚ ሸር ትህበና ዶ? ያ ቴክኒካሊ this is እቲ ሶርስ ኦፍ ናይ ሓደ ነገር ብከምዚ እዩ ክሬት ዝገብር። ዳዝሚን ኩሉ ቢልዲንግ ንሪኦ፣ እዚ ኩሉ ትካል ንሪኦ፣ እዚ ኩሉ ገለ ንሪኦ ካሽ ብካሽ ዝገዝኦ ሰብ ካይመስለኩም። ኦፍኮርስ ገሊኡ ኣሎ። ካልእ ግን ሸሪንግ ኢንቨስተር እንዳእተኻ እዩ ኮንትሪቢተር ኢንቨስተር ማለት እንድሕር ሰለስተ ሰብ ኮይንና ንሓንቲ ነገር እንድሕር ሰሪሕና እያ እኮ we are investing three of us very much we create job ማለት እዩ። So funding is venture capitalist ብጣዕሚ ኣዝዩ ካብ ዝሰርሕ ማለት እዩ። ብዙሕ ገንዘብ ክትረኽበሉ ትኽእል። ኦኬ፣ ኮንስ ኣብ ዝኾነ ጉድኣት ኣሎ። ሜይቢ እቲ ናትካ ትረኽቦ ሾርት ተርም ፎካስ ክኸውን ይኽእል እዩ፣ ሓፂር ክኸውን ይኽእል እዩ፣ ውሕድ ክኸውን ይኽእል እዩ። እንደገና ሉዝ ኦፍ ኮንትሮል ክህልወካ ይኽእል እዩ። ምክንያቱ ኮንትሮል ዘይክትገብሮ ትኽእል ኢኻ እቲ ነገር። እዚ ብዙሕ ሽግር ከጋጥሞ ኣብ መስርሕ እዩ። ኖርማል ናይዚ ሪስክ እዚ ሰብ እንታይ ዓይነት ሪስክ ትወስድ ጥራሕ እዩ ወሳኒ። ሜይቢ እቲ ዘዋፈርካዮ ገንዘብ እውን ዘይክምለሰካ ይኽእል እዩ። እንድሕር well planned, well designed, well with expert እንድሕር ተዘይገይሩ ማለት እዩ። እንታይ ከእቱ እዩ፣ እንታይ እቲ ቢዝነስ ፕላን ናቱ፣ እቲ ሞዴል ናቱ እንድሕር ዘይትፈልጦ ኮንካ፣ እዚኣ ነገር እዚኣ ተተኺልናያስ ክንድዚ ከተምፅያ ድሕሪ ክንድዚ ዓመት፣ ድሕሪ ክንድዚ ዓመት ከዓ እዚ ከተምፅያ እንዳበልካ እንድሕር ዘይትፈልዮ ኮንካ፣ yeah, you can lose it. So you can be lose ማለት እዩ። So ኣብ ዝኾነ ዘሎ ኢን ጀነራል ንኩሉ ዝጠቕሶ። So እታ ቪድዮ በዚኣ ነገር በዚኣ ክልተ ሰለስተ ከጠቓልላ፣ ናይ ሪች ዳድ ፋንዳሜንታል ካሽ ፍሎው ናይ ኳድራንት ካብኡ እያ መበገሲት፣ ግን ኩሉ ሻዕ እቲ ዘሎ ንፈልጦ ኢና ማለት። እንታይ እዩ ዝብሎ እዚ? ከምዚ ኢሉ ይጠቕሳ EBSI። እዚኦም ኩሎም ዝብልናዮም ኣብ ኣርባዕቲኦም ኣበይ ምዃንካ ርኢናዮም ኢና። ንኣብነት ኤምፕሎይ ብኖርማል ሰኪር ይመስለና። በቃ ንስኻ ተምሃር ኢንጂነር ክትከውን ኣለካ፣ ንስኻ ተምሃር ዳክተር ክትከውን ኣለካ፣ ንስኻ ተምሃር እዚ ክትከውን ኣለካ። ኖ፣ እንተተማሂርካ ጥራሕ እዩ እዚ ገንዘብ እዚ ዝኣቱ። ኦኬ፣ እንተተማሂርካ ጥራሕ ድዩ እዚ ገንዘብ ዝኣቱ? ክትመሃር ፅቡቅ፣ ክትመሃር ኣለካ። እንተተማሂርካ ኣታዊኻ ዓቢ ምዃኑ ኩልና ንፈልጦ ኢና። Like the more you go, the more you educated, the more you get income ማለት እዩ። ግን እዚስ ስፔሲፊካሊ በቲ ሓደ ዘፅናዕካዮ ጥራሕ ድዩ ክኸውን ዘለዎ? ንስኻ እንድሕር ኢንጂነር ኮንካስ ኢንጂነሪንግ ስለ ዝሰራሕካ ምስ ሓደ ካምፓኒ ጥራሕ ድዩ ኢንካምካ ክዓቢ ዘለዎ? ኣነ ኣይኮነን። ናብተን ካልእ ሰለስተ ነገር እንተዘይተዋፊርካ፣ ናብተን ዝብለን ዘለና S፣ D፣ B፣ D፣ I፣ ኖ፣ ኣይዓብን እዩ። So ሰኪር ዝበሃል የለን ኣብ ስራሕ። So when employees needs more money, they look for higher pay jobs. እዚ ኤምፕሎይ ገንዘብ ኢኻ ትደሊ፣ ዝለዓለ ገንዘብ ዝህበካ ዝኸፍለካ ጥራሕ ኢኻ ትደሊ። ኣብ ሰልፍ ኤምፕሎይ እንድሕር ኮንካ፣ ሰልፍ ኤምፕሎይ ከዓ people needs more money, like ኣብዚኣ ብዙሕ ገንዘብ እንድሕር፣ እዚኣ ላስት ሰንተንስ እየ ደሊ ዘለኹ፣ ኣብዚኣ እዚአን ኣብዚአን ሰንተንስ እዚኣተን ከእትወን ደሊ። ኣብ ኤምፕሎይ እንድሕር ኮንካ ሞር ገንዘብ እንድሕር ትደሊ ኮንካስ ብዙሕ ክትክፈል ትሓትት ነቲ ማናጀርካ። ኣብ ኤምፕሎይ እንድሕር ኮንካ ነቲ ማናጀርካ እየ ዝብል ዘለኹ። ኣብ ሰልፍ ኤምፕሎይ ከዓ ብዙሕ ገንዘብ እንድሕር ደሊ ኮንካ ከዓ ሞር ሰዓታት ከዓ ክትሰርሕ ኣለካ። እንድሕር ኣብ ቢዝነስ ኮንካ ከዓ ሞር ገንዘብ ትደሊ እንድሕር ኣሊኻ ኮንካ ከዓ create a new product, new system, new business. So ኣበይና ኢኻ ዘለኻ? ተን ሰለስተ ነጥቢ። እንድሕር ኢንቨስተር ኮንካ ከዓ ሞር ገንዘብ ትደሊ ተሊኻ ኦፖርቹኒቲ ኢኻ ትደሊ። በቃ ኣበየናይ ዓይነት ፕሮሲጀር ኢኻ ክትከይድ ትደሊ? በየናይ ዓይነት ፓሲቭ ኢንካም ኢኻ ትደሊ? ኣበየናይ ሪል ኢስቴት ዶ፣ ስታክ ዶ፣ ክሪፕቶ ዶ? You know, you gotta be create something. Your brain is gonna be work hard for you ማለት እዩ። ኦልሞስት ኣብዚኣ ንእሽተይ ዘንበብኳ ዓንተቦሲ ኦልሞስት ልዕሊ፣ okay, the richest people in the world are investors. Listen, እቶም ዝሃብተሙ ኣብ ዓለምሲ ኢንቨስተርስ እዮም። So ጀነራል ፕሪንሲፕል 70% ናቶምሲ ካብ ኢንቨስትመንት ጥራሕ እዩ ዝመፅእ። ኢንቨስተር ክንብል ከለና ግን እዚ ኩሉ ስታክ በል ሪል ኢስቴት በል ብምሉኡ ነገር ኢንቨስት ትገብሮ ማለት እዩ። So ቢዝነስ ከዓ እቶም ክሬት ዝገብሩ እዮም። ንሶም ክሬት ምስ ገበሩስ እቶም ኢንቨስተር ካብኦም ይወስዱ ገንዘብ ማለት እዩ ብሓፂሩ። So I think so ንሳ እያ ዘላ። እተን ከጠቓልለን እንድሕር ኮይነ ናይ ሎሚ ቪድዮ ኣብዘን ኣርባዕተ ደረጃ ኢና ተማሂርና ኣሕዋት። ኣበይናይ ኣለኻ? ኣበይናይ ክትከውን ትደሊ? ኣየናይ ምስ መን ከዓ ከተተሓሕዝ ትደሊ? እዘን ሕቶታት እዚኣን ብፅቡቅ ጌርና መሊስና ኢና። ሕማቕ ማለት ኣይኮነን፣ ኤምፕሎይ ክትሰርሕ ኣለካ፣ ግን ኣብኡ ከለኻ ናበይ ክትከይድ ትኽእል ኢኻ? ናብ ሰለስቲአን። ስሞል ቢዝነስ እናሃለወካ ከዓ እንታይ ክትገብር ትኽእል ኢልና? ናበይ ክትከይድ ትኽእል? ናብ ኢንቨስቲንግ ክትከይድ ትኽእል፣ ናብ ሰልፍ ኢምፕሎይ ከዓ ክትከይድ ትኽእል ኢኻ። ከምኡ ዝብልናዮ። ኢንቨስተር እንድሕር ኮንካ ከዓ you can just invest, is a big opportunity ዘለካ እዩ ማለት እዩ። So ናብ ሕቶታት እንተልዩ ናብ ሕቶታት ክንኣቱ ኢና። ሓፂር ቪድዮ ጌርካ ይትፈልጥ ኢኻ ደስ በለ እየ ዝብል እሞ ቁሩብ እዚ ቪው ዝኾነ ጀነራል ዝኾነ ክላስ እዩ ነይሩ ሎማዓንቲ። ምናልባት ናብ ሕቶታትኩም ኢና ክንምለስ ሕጂ። ኣበየናይ ዓውዲ ኣለና? እዚ ሓድሽ 2024 ናበይ ይመርሓና? ምስዚ 2024 ናብ ፅቡቕ ማርኬት ንመስሎ ዘለና ኩሉ እቲ ዝነበረና ናይ 2022 2023 ዝነበረ ስቃይ ናይ ማርኬት ናብ ምውድኡ ይመስል ኣሎ። ናበይናይ ፅምዲ ኢኻ ትኸይድ ዘለኻ ንስኻ? ገለ ሕቶታት ክንምልስ ንኽእል ኢና። ሕቶታት ተፅሒፍኩም more than happy. Thank you. So ናይ ስታክ ታክስ ሪተርን፣ ያ ናይ ስታክ ኣኮርዲንግ USA ኣብ ዝኾነ ስታክ እንድሕር ተዋፊርካ then at the end of the year ባዕሎም ፎርም ኣሎ 1099 GD ዋላ እንታይ እዩ ዝበሃል ክሰዱልካ እዮም ናብ ገዛኻ ናብታ ሜይልካ። So እንድሕር ሸጥካ ለዊጥካ ማለት እዩ። ወይ ከዓ ዝኾነ ዲቪደንድስ እንድሕር ኣሊካ then ሽዑ ናብቲ ኣካውንታትካ ድሕሪ ወሲድካዮ very easy at the end of the year ኩሉ ሻዕ ክመፅእ እዩ። ሕጂ ካብ W2 ዝመፃኩም እዩ ካብ መወዳእታ እዚ ዓመት ማለት እዩ። ብዛዕባ እዚ ብዙሕ ኢና ክንመፅእ ካብ ዕለት ወርሒ 1 መፋርቕ ጀሚሩ ካብ ስራሕካላ W2 ክመፃካ ኣለዎ። ካልእ 1099 ስራሕካሉ ተልዩ ክመፅእ ኣለዎ። ካልእ ናይ ኢንቨስት ዝገበርካዮ ዓመት ሙሉእ ተልዩ ክመፃካ ኣለዎ። ካልእ ናይ ኢንተረስት ወለድ ዝረኸብካሉ ካብ ባንክ ካዲ ካብ ሃይ ሴቪንግ ዝመፅእ ዘሎ ክመፅእ ኣለዎ። So ኩሉ እዚ ተኣኪቡ እቲ ዶኩመንት ናብ ታክሲ ፋይል ዝጅመረ እዩ። ካብ ወርሒ 1 ፅዑቕ ዝኾነ ብዛዕባ ታክሲ ኣለና ኢልና ኢና። Don't worry፣ ክንመፀ ኢና ብዛዕባ ቀረፅ ዘበኣዳ ርእስቲ ማለት እዩ። So ዝኾነ ሕቶ ተልዩ ክንምልስ ከምኣ እንተኮይና ክንዓፅዋ ኢና ማለት እዩ። So ኣበይናይ ኣለኻ? ናበይ ኢኻ ትደሊ? It doesn't mean ኩሉ ሻዕ ትንብሎ ንሕና ኣብ ሓደ ኢንካም ክትህሉ ፅቡቕ ኣይኮነን። እቲ ሓደ ገለ እንተኾነ እቲ ሓደ ኣለካ ውሕስነት ማለት እዩ። ከምኡ ዝበሎ ዳይቨርሲፋይድ ማለት እዩ ብሓፂሩ። So እሳ በዚ ኣጋጣሚ ቀዳም ሓደ ጋሻ ካብ ኢትዮጵያ ክህልወና እዩ። ኣብ ኢትዮጵያ እንዳነበረስ ናይ ኣሜሪካ ትምህርቲ እንዳተምሃረስ ብኡ ተቆፂሩ ከዓ ዝሰርሕ ማለት እዩ። ሓፈሻዊ እሱ ባዕሉ ከላለየና ፅቡቕቲ ዝኾነት ቪድዮ ዘላትና ምናልባት ኣሕዋትና ቤተሰብና ናይ ትምህርቲ ድልየት ዘለዎም ሲ it doesn't mean ናብ ኣሜሪካ ጥራይ መፅኦም ኣይኮነን ዲግሪ ማስተር ክገብሩ ዝኽእሉ። ኣብ ዝኾነ ዓዲ ኮይኖም እውን ክመሃርዎን ከብልዎን ይኽእሉ። ካብ ዝኾኑ እንታይ ዓይነት ሜላ እዩ ተጠቂሙ ሰብ እዚ? ከመይ ገይሩ እዩ ንዕኡ ቢልዎ? ብኸመይ ከ ይሰርሕ ኣሎ ንዝብል ብዛዕባ ኤዱኬሽን ክህልወና እዩ። እዚ ቻነል ሓበሻ ኤዱኬሽን ኩሉ እዩ ዘማልእ፣ ናይ ትምህርትን ናይ ኢንቨስትመንትን ፋይናንስ፣ ኢኮኖሚ and ኣካውንቲንግ ማለት እዩ። So ናይ ስታክ ሓጎስ ናይ ስታክ ታክስ ሪተርን፣ ኦኬ፣ ናይ ሰከንድ ሞርጌጅ ስታክ ታክስ ሪተርን እቲ ክራይ ብቐጥታ ናብ ሞርጌጅ እንተሰዲድካዮ ከመይ ኣታዊ ድዩ ዝስሕብ? ኦኬ፣ ለምሳሌ ናይ ሰከንድ ሞርጌጅ ስታክ ታክስ ሪተርን እቲ ክራይ ብቐጥታ ናብ ሞርጌጅ እንተሰዲድካዮ ከም ኣታዊ ድዩ ዝሕሰብ? ኦኬ፣ ሕቶኻ ኣይነፀረትለይ ንሓጎስ። Can you double check that? እስኪ ተመሊስካ ረኣያ። ማለት ናይ ሰከንድ ሞርጌጅ ስታክ ታክስ ሪተርን ኢልካ ሓዋዊስካየን ኣለኻ። እቲ ክራይ ብቐጥታ ናብ ሞርጌጅ እንተሰዲድካዮ ከም ኣታዊ ድዩ ዝሕሰብ? ክፅበየካ ድሓን። እስኪ ረኣያ ተመሊስካ ሕቶኻ እሞ ከመይ ከነዕርያ። ካልእ thank you። ጥዕምዝጊ ተስፋሃንስ፣ ጥዕምዝጊ ተስፋሃንስ። Damn it. Thanks፣ ዝክረካ ኣለኹ። እታ ህፃን ቆልዓ ነበረ። ዋው። ኦኬ። Thank you ኣሮን። Thank you ከባሪ። ክፅበየካ እየ ሓጎስ። Thank you ተስፋ ልደት፣ በዓል ማልታ ሕረተኣብ። ካልእ ሕቶታት ተሊኩም ፅቡቅ፣ ክንቅፅል፣ ሓጎስ ክሳብ ዘምፃልና። So እንታይ እቲ ቀንዲ፣ ኣሕዋት፣ ሕጂ ብሰዓት እዚ ዓመት ትውድእ ኣላ። ዝኾነ ሰብ እንታይ ኣትዩ መሲልኩም? ፕሮሚስ ይኣትዩ ምስ ነብሱ። ኣነ ካብዚ ዓመት እዚ ከምዚ ክኸውን እየ፣ እዚ ልምዲ እዚ ከቋርፅ እየ፣ እዚ ነገር እዚ ክገብር ኢልካ ብዙሕ ኢኻ ፕሮሚስ ትኣቱ። ኢሞሽናል ኣይንኹን ኣሕዋት። ካብቲ ኢሞሽናል ጠቕላላ ክንከውን የብልና። ሓሲብና ኣረጋጊእና እንታይ ኢና ክንገብር ንኽእል እውን። ኣነ መስተ እንድሕር ናይ መስተ ውልፍ ኮይነ መስተ ክቋርፅ እየ ኢለ ብሓንሳብ፣ ወይ ከዓ ሽጋራ እንድሕር ስሕብ ኮይና ንሽጋራ ክቋርፅ እየ እንድሕር ዝብል ኣልየ፣ ኖ፣ እሱ ይኮነን። እንታይ ዓይነት ሪሃብ እዩ ዘድልየኒ? እንታይ እየ ክገብር ዘለኒ? ብትምክሕቲ ኣይኮንኩን ከቋርፆ ዝኽእል ኣነ፣ ብፈኸራ ኣይኮንኩን ከቋርፆ ዝኽእል ኣነ። So what do I have to do? እንድሕር ናይ ሽጋራ ምስሓብ ሃቢት ኣለኒ ኮይኑ ነቲ ሽጋራ ምስሓብሲ ክንደይ ወስደለይ? እንታይ የድልየኒ? ተራፒ የድልዮኒ ድዮም? ነዚ ነገራት ኩሉ እንዳተረዳእኩ ቀስ ኢለ እየ ንዑ ሪሃብ ክገብሮ ዝግባኣኒ። So ኢሞሽናል ጠቕላላ ኣይንኹን። ኖ፣ እዛ ዓመት እዚኣ ጥራይ ትኽድ እምበር ብዙሓት መፅሓፍ ምንባብ ክጅምር እየ። No, don't be that. ተረጋጋእ። መጀመርያ መፅሓፍ ምንባብ እንታይ ይጠቕምኻ ንዓኻ? ኣበየናይ ፊልድ ኢኻ ዘለኻ? መፅሓፍ ምንባብ ጥራሕ ከ ለውጢ ከምፃልካ ይኽእል ድዩ? መፅሓፍ ዘሎ መፅሓፍቲ ናይ ትግርኛ ሕጂ ብሕልፊ ንፉዓት ተርጎምቲ ኣለዉ፣ ራይት? ንፉዓት ፀሓፍቲ እውን ኣለውና፣ እግዚኣብሔር ይሃቦም። ወላ ብምሉእ እንተንቢብካ ለውጢ ከምፃልካ ይኽእል ድዩ? ኣይክእልን። ምስኡ እንታይ እዩ ለውጢ ዘምፃልካ? እታ ተግባር ትበሃል እያ። እታ ኣክሽን ትበሃል እያ ኣሕዋት። 30 40 እንድሕር ተዘሪኦኩም እዚ ናይ ኦፊስ ሸልፊ ኣነ መዓት መፅሓፍቲ እዩ ዘሎ፣ ናይ ቤት ትምህርቲ በል ናይ ከንብቦ ዘንብቦ ማለት እዩ። ዊዛውት ኣክሽን ምንም ሓንቲ መፅሓፍ፣ እዚ ኣብነት ኳድራንት ከምፅኣ ኢለ ነዚ ናይ ኣምፅያ ነረ፣ እዚኣ ዘየንበባ መፅሓፍ ሰብ የለን መጀም። ነዚኣ ኳድራንት ከምፅኣሲ ካብዚኣ ሶርስ ተጠቂመ ማለት እዩ። ሓንቲ መፅሓፍ እዚኣ እንተንቢብካ ከማን ትኣኽለካ ትኽእል እያ። ምንም እዚኣ ኣብዚኣ ዘሎ ኣብ ሪች ዳድ ኤንድ ፑር ዳድ እዚኣ እንተንቢብካ ካልእ ኩሉ ባዕሉ እቲ እንታይ እዩ ክምህረካ፣ እቲ መንገዲ፣ እቲ ስታይልስ ኣብቲ ቢዝነስ ብሕልፊ እንድሕር ኣቲኻ ብሲቲ ብስቴት በቲ ዘለኻ ኔይበርሁድ በቲ ከባቢ በቲ ፕሮዳክት በቶም ሴልስ ራፕ በቲ ካስተመርስ ሓንጎልካ ባዕሉ እዩ ዝበሎ። 10 መፅሓፍ 20 መፅሓፍ ስለ ዘንበብካ ኣይኮነ። ኣክሽን በዛ ሓንቲ መፅሓፍ ኣንቢብካ ጥራይ ኣክሽን እቶ። ሽዑ ባዕሉ እቲ ፕሮዳክት ድዩ እቲ ሰሪሕካዮ ዘለኻ ኮንሱም ትገብሮ ድዩ ዋላ ዋትኤቨር ንሱ ባዕሉ ክምህረካ እዩ። ሽዑ እንታይ ፈጢርካ ኣለኻ? ናይ ባዕልኻ መፅሓፍ ኢኻ ንስኻ ሽዑ። መፅሓፍ ኮንካ ኣለኻ ንባዕልኻ። ምንም ኖ ሮበርት ኪዮሳኪ እዚ ይገብር ነይሩ፣ እዚ ይገብር ነይሩ። የስ፣ እንድሕር ፈቲንካያ ንስኻ ኸዓ ናይ ባዕልኻ መዓት ስኪልስ ክትፈጥር ኢኻ። እንታይ ደኣ ኹን ተምሃራይ ኩን። ኩሉ ሻዕ ሰርች ግበር፣ ኩሉ ሻዕ ፍለጥ፣ ኩሉ ሻዕ በቃ ናይ ትምህርትን ናይ ነገራትን። ሎማዓንቲ ሲ ከድካ ኣብ ስራሕ ውዒልካስ ትፈልጦ ነገር ከጋጥመካ ኣይኮነን። ክብድ ዝበለ ነገር ከጋጥመካ ፅቡቅ፣ ብዛዕባኡ ሶሉሽን ክትሓስብ ኢኻ። መፍትሒ ናቱ ኣብኡ ኣሎ ፍልጠት ሽዑ፣ ኣብኡ ኣሎ እቲ ፊገር ኣውት ሽዑ። That's a book, that's a መፅሓፍ። ሶ ከጠቓልላ እቲ ሓሳበይ፣ ስለ ዘንበብካ፣ ስለ ተምሃርካ፣ ስለ ዝበፃሕካ ኣይኮነን። ኣክሽን እንድሕር ዘይብልካ ኮይኑ፣ ናይ ተግባር እንተዘይጀሚርካ፣ ይውሓድ ይብዛሕ፣ ወላ 100 መፅሓፍ ኣንቢብካ ጀስት ናይ ኣንባቢ ኮንካ ጥራሕ ኢኻ ትተርፍ ማለት እዩ። ምናልባት ፖለቲከኛ ኣመሓዳሪ ክትከውን ትኽእል ኢኻ፣ ክትመርሕ ትኽእል ኢኻ፣ ብዙሕ ፍልጠት ኣለካ፣ ብዙሕ ጋይድ ክትገብረና ትኽእል ኢኻ። ክንኡ ግን ናይ ኣክሽን ሰብ፣ ናይ ለውጢ ናይ ፋይናንስ እንድሕር ኮንካ ኣክሽን ክህልወካ ኣለዎ። ምናልባት ኣንባቢ እንድሕር ኮንካ ከዓ፣ ፀሓፊ ክትከውን ትደሊ እንድሕር ኮንካ ከዓ፣ ፅቡቅ ናይ ኣክሽን ምጥሕጋግ ጀምር። ሶ ናብ ናይ ሓጎስ ክንመፅእ ኢና። ገዛ ምግዛእ ከመይ ኣብዚ ሓድሽ ዓመት የዋፅእ ዶ መምህር ደስበል? እንታይ እዩ መሲሉካ? ኩሉ ሻዕ ገዛ ምግዛእ የዋፅእ። ኩሉ ግዜ ኣሕዋት እንታይ ክኸውን ኣለዎ ግን እቲ ገዛ ምግዛእ ክብል ከለኹ ኣነ ፋይናንሻል ኣድቫይዘር ኣይኮንን። ኣታዊኻን ወፃኢኻን ብስነ ስርዓት እቲ ትገዝኦ ገዛ ሲ ዓቕምኻ ጥራይ ክኸውን ኣለዎ። ወላ ኢንተረስት ሃይ ኣሎ ሕጂ፣ ምሽ ራይት? ወለድ ብጣዕሚ ሃይ ኣሎ ሕጂ። ሕጂ ገዛ ክትገዝእ እንድሕር ኮንካ ዋጋ ከዓ ብመጠኑ ተረጋጊኡ ኣሎ። እንድሕር ፀኒሕና ወለድ ክጎድል እዩ ንብል ኣለና። ድሕሪ 4 ወርሒ 5 ወርሒ ዋጋ ናይ ገዛ ኸ ክጎድል እዩ? I don't think so። ክውስኽ እዩ። እታ ትገዝኣ ገዛ እንድሕር ፈቲኻያ፣ እንድሕር ደስ ኢላትካ፣ እንድሕር ዓቕሚ ኣለካ ኮይኑ ኣታዊ ክሽፍነልካ ትኽእል እንድሕር ኮይና፣ እቶም ባንኪ ኣፕሩቭድ ክብሉካ ዝኽእሉ እንድሕር ኮይኖም፣ ንስኻ እውን ሽግር ኣይተምፃልካኒ፣ 5 ዓመት ብውሕድ ክትነብረላ ትኽእል እንድሕር ኮንካ፣ yes, every day good። ምክንያቱ እታ ሃይ ኢንተረስት ሕጂ ንብላ ዘለና ድሕሪ ዓመት ድያ ድሕሪ ገለ ድያ ሪፋይናንስ ጌርካ ናብታ ሎው ኢንተረስት ክትቅይራ ትኽእል። ምክንያቱ ኢንተረስት እንድሕር ጎዲሉ ብዙሕ ባየርስ፣ ብዙሕ በላዒ ሽዑ ክመፅእ። መን እዮም እቶም በላዕቲ? ኢንቨስተርስ፣ እቶም ንብሎም ዝፀናሕና ኣይ። ምክንያቱ ንሶም እንታይ እዮም ደልዩ? ሎው ኢንተረስት ሬት ገዚኦም ደልዩ። ዋጋ ናይ ገዛ ብዙሕ ኣይግድሶም ንሳቶም። እቲ ዝኸፍልዎ ኢንተረስት ሎው እንድሕር ኮይኑ ነቲ ሞርገጆም እቲ ተኻርዩ ዘሎ ጥራይ ይሸፍነሎም። So they have their own tactics ክቕፅሉ፣ ክምዕብሉ፣ ክለዋወጥሉ ይኽእሉ እዮም። So ገዛ ምግዛእ every day good። Just ዓቕምኻ ጥራይ ክኸውን ክኽእል ኣለዎ። እቲ ሃይ ንብሎ ዘለና ኢንተረስት ከዓ ሪፋይናንስ ክትገብሮ ትኽእል ኢኻ ማለት እዩ። ያ ኢንተረስት ናብ ምግዳል እዩ። የስ፣ ትማሊ ቪድዮ ናይ ትማሊ ተኸታተልዋ። ትማሊ ኢንተረስት የስ ካብ ሜይ ጀሚሮም ክቆርፅዎ ክጅምሩ እዮም ኢና ንብል ዘለና። So let's see what looks today. Rate update ሎማዓንቲ እንታይ ይመስል ኣሎ እንድሕር ተሪእና፣ ትማሊ 6.9 ኣከባቢ ኢና ርኢና። So ኢንተረስት ናበይ ይኸይድ ንዝብል ሕቶ፣ let me show you this። ኣሕዋት፣ እቶም ኣብዚ ቻነል ብጥብቂ ትመሃሩ፣ ስታ ትማሊ እዚኣ ሬት ኣፕዴት as of today 6.62። ትማሊ እንታይ ኢና ርኢና? 6.82 ርኢና። Today is 6.62። Still ሪኣ ረዋ ስትሮንግ ዝኾነ significantly strong positive ኣሎ። Still ከማን ክቕንስ እዩ እዩ ዝብለና ዘሎ ማርኬት። So already ናይ ትማሊ ቪድዮ እንድሕር ርኢኹማ already market is opposite way እዩ ዝኸይድ ዘሎ ሕጂ። There is something እንተዘየጋጢሙ። So ናብ 6.62 ጥራሕ so far an average, national average እዩ ዝኸይድ ዘለኹ። እዚ ናሽናል ኣቨሬጅ መፂኡ ኣሎ ማለት እዩ። እዚ ማለት ግን ክንድዚ ዘይክትከፍል ትኽእል ኢኻ ኣብ ባንክኻ። ገለ ባንኪ 5.99 ክበኻ ክእላ እየን፣ ገለ ባንኪ 5.5 ክበኻ ክእላ እየን፣ ዲፐንድ ዘለኻዮ ባንኪ። እንደገና ከዓ ምስኡ ዝኸይድካ ናትካ ክሬዲት ስኮር፣ ክሬዲት ስኮር፣ FICO credit score is the most important። So ኢንተረስት ናብ ዝልወጠሉ ግዜ እዩ። እዚ ኢንተረስት እንዳኸደ እንድሕር ከይዱ ከዓ ቫሊ ናይ ገዛ ሃይ እንዳኸደ ከም ዝኸይድ ከዓ ዘይምዝንጋዕ ከምታ ዝብላ ዘለና። ምክንያቱ ብዙሓት ኢንቨስተርስ ይዳለዉ ጥራሕ እዮም ዘለዉ ማለት እዩ። Okay, think so። እስራኤል ጸጋዝጊ መሊሰልካ ይኸውን ሓጎስ። Okay፣ ናይ ካልኣይ ገዛ ተኻራይ እንተሃሊካ እቲ ክራይ ከም ኣታዊ ድዩ ዝሕሰብ? Okay, I'm not financial advisor ኣይኮንኩን ዝህብ ዘለኹ። እዚ ኩሉ ሻዕ ካብ ተማሃርኮን ካብ ተመከርኮን ካብ ዘንበብክዎን ዝገልጽ ዘለኹ። It's depend on you. Yes, of course። እንድሕር ንስኻ እታ ካልኣይቲ ገዛኻ ረንት ድኻ ገዚእካያ ዋላስ ረንት ኢኻ ትገብራ ዘለኻ? ትካረ እንድሕር ኣልያ ቴክኒካሊ እንድሕር ግቡእካ ዘይትኸፍል ኣሊኻ ትዕለቕ ኣለኻ ማለት እዩ። ትካረ እንድሕር ኣታዊ ትረኽበላ ኣሊኻ፣ any income, any above 600 ቅርሺ ንላዕሊ እንድሕር ኮይኑ any income IRS ፋይል ክትገብሮ ኣለካ። To me, of course, set up ክትገብር ኢኻ ከም ናይ ቢዝነስ ጌርካ። You don't have to LLC ኣድልየካ፣ ድሕር ደሊኻ ፅቡቅ ተመራፂ እዩ። እንተዘይኮይኑ ግን set up ክትገብር ኢኻ ከምዛ ሰልፍ ኢምፕሎይ ዝብልና ስኬጁዋል C ናይ በይና ፋይል፣ ስኬጁዋል E, sorry, ስኬጁዋል E ዝበሃል ኣሎ፣ ናይ በይና ፋይል ክትገብር እያ። ፋይል ጌራ ክንድዚ ኣታዊ ውፅያ ክንድዚ ከዓ ወፃኢ ጌራ። ሕጂ ኣታዊ ኣለካ ወፃኢ ኣለካ። እቲ ንታክሲ ኣይትፍርህዎ ኣሕዋት። በቃ ንታክሲ ግቡእካ እንድሕር ኮይኑ ክፈሉ፣ ገንዘብካ ኣይኮነን። እቲ ትረኽበሉ ቤነፊት ኣብኡ ኣለካ። ስፔሻሊ ንስኻ ሓጎስ እንድሕር ካልኣይ ሳልሳይ ራብዓይ ገዛ ክትገዝእ ትሓስብ እንድሕር ኮንካ as income ንዑ እንድሕር ተምፀሊኻ ነቲ the next approval is your income። ሳልሳይ ገዛ ክትገዝእ እንድሕር መፂኻ ነታ ሓንቲ ናይ ረንታል ምዃና እንድሕር ክሌም ዘይትገብራ ኮንካ፣ ኣታዊ እንድሕር ካብኣ ዘይትርኢ ኮንካ ክልተ ገዛ ኣለካ ብስምካ ማለት እዩ። ንሳልሳይ ኣፕሩቭ ክብሉካ ከብድ እዩ ኢላ ዘይተኣደነ ካሽ ተሊካ ከዓ ማለት እዩ። So depend on you፣ ኣብ ናትካ ዝምርኮስ እዩ። እንደገና ከዓ ምስቶም ባንክታትካ እውን ሴት ኣፕ ዝኸውን እዩ፣ ምስ ኣካውንታንትካ እውን ሴት ኣፕ ዝኸውን እዩ። Of course any income፣ ዝኾነ ኣታዊ ትረኽቦ ካብ ሰብ፣ ቢዝነስካ ሸይጥካሉ ዘለካ፣ ሰርቪስ ሂብካ ኣለካ፣ ሰብ እዚ ይነብር ኣሎ፣ ገዛ ክራይ ይኸፍል ኣሎ። So you have to file the tax። ግን ሴት ኣፕ ክትገብር ኣለካ። ክትቅይሮ ኣለካ ድዩ? ኣብ ሲቲ ከይድካ ድዩ ናብ ታክስ ናብ ናይ ክራይ ክትቅይር ኣለካ ድዩ? ያ መስርሕ ኣለዎ ኣብ ከከተሙ ማለት እዩ። ግን any income you gotta pay tax ማለት ቀረፅ እዩ። ፋይል ክትገብር ኣለካ ናይ ግድን እዩ። ካበይ እሞ እቲ ገንዘብ ዝመፅእ? So ማዕረ ማዕረ ካላ ወላ ፋይል እንተድሕር ጌርካ ታክስ ዲዳክሽን ኣለካ። ኣብ ሕልፊ ኣብ ገዛ ንብላ ዘለና ዲፕሪሺዬሽን ኣለዋ ንሳ፣ እቲ ኩሉ ዝኸፍሎ ዘለካ ኢንተረስት እውን ኣለካ። ፋይል ክትገብሮ ኢቨን ሎስት ኢኻ ኣብ ሪል ስቴት፣ I'm telling you፣ ሎስት ኢኻ ፋይል ትገብር። ሎስት ክብል ከለኹ ከማን let me say this a little bit፣ ሸር ክገብረልኩም እየ ንእሽተይ። ኦኬ። All right, come here. Share, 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 share. ሕጂ ፐርፌክት። ሕጂ እንታይ ኢና ክንገብር ዘለና ኣብዚ? Let's say ሓንቲ ገዛ ኣነ ብ clear this። Let's say ሞርገጃ 2000 ንበሎ ናይዛ ገዛ እዚኣ። እስኻ ከዓ 2300 ኣካሪኻያ ንበሎ። So ካሽ ፍሎው ናትካ 300 ቅርሺ ኣለካ ወርሒ። ራይት? ንስኻ እዛ ገዛ እዚኣ ኣብ ረንታል እንድሕር ጌርካያ፣ ምነትን ኣታዊኻ ተን ካሽ ፍሎውካ ኩለን ተን ክትድምረን ኣለካ። ካልኩሌተር ክትህልወኒ፣ እዚኦም ብምሉአን ከተረብሐን ኣለካ። 2300 ዝረብሖ ብ12 ክትገብር ኣለካ። Let me get my calculator. So እዚኣ 2300 ዝረብሖ ብ12 እንድሕር ንብል ኣለና፣ ከባቢ 27,600 ላል ድሓን ነቲ ናምበር ክጠቕማና 27,000 ክንገብራ ኢና ድሓን። ኣታዊ ኣለካ ኣብ ዓመት። This is your income. Okay? ኣብ ስኬጁል E ከይድና ፋይል ክንገብራ ኢና። እቲ ኣካውንታንት ፋይል ክገብራ ይባዕሉ። ኢንካም ናትካ ግሮስ ኢንካም 27,000 ኣለካ ኣብ ዓመት ማለት እዩ። ስለዚ ቅድሚ ናብቲ K1 ናባና ቅድሚ ምምፃኣ፣ ናብ ፐርሰናል ናህና ከም ታክስ ቅድሚ ምኽፋልና ኣብዚ እንታይ ኣለካ ከተጉድል ኢኻ? ክልተ ነገር። ወለድ፣ ዲፕሪሺዬሽን ናይታ ገዛ። So ወለድ ነዛ ገዛ እዚኣ ሃይ ወለድ ከፊልካ ኣላ ንበሎ። Let's say ኣብ ዓመት maybe ናይዚ 2000 ሞርጌጅ ዝበልናዮ ሲ፣ ያ maybe 1500 ወለድ ክኸውን ይኽእል እዩ። 1500 ወለድ ክኸውን ይኽእል እዩ። ዝረብሖ ብ12። So ከባቢ ማለት ኣብ መጀመርያ እንተሊኻያ ከባቢ 18,000 ወለድ ከፊልካ ኣለኻ። ኢንሹራንስ on average ከባቢ 3000 ከፊልካ ኣለኻ። ዲፕሪሺዬሽን ከዓ ከም ወይ ዝበልና ናይታ ዝገዛእካያ ቫልዩ ን27 ዓመትን ፈረቓን ከዓ ናይታ ዝገዛእካያ እንድሕር 400,000 ገዚእካያ ነዚኣ፣ እቲ ቫልዩ ናታ እንዳተጎደለ ዝኸይድ ን20 ከዓ ከባቢ ብቐዳማይ ካልኩሌት ጌርና ኢና ከባቢ 9000 ኣለካ። ምስ ናይ መምህር ብርሃነ ንገብራ ነበርና ክትሪኦ። ሕጂ እቲ ጥቕምታት ራእዩ። ፕሮፐርቲ ታክሲ ገለ መለ ከፊልካ ትኸውን ኢኻ፣ ከባቢ 4000 ፕሮፐርቲ ታክሲ ከፊልካ ኣለኻ። ምናልባት ማይ፣ ኤሌክትሪክ ገለ መለ ኩሉ ይብል። ማናጀር ክህልወካ ክእል እዩ። ማናጅመንት ፊ ገለ መለ እንድሕር ኣልዋ ለስ ኦኬ፣ ዋላ የብላ ማናጀር። ጅራዮ ናበይ ዝመፅእ ዘሎ ከዓኒ you might be lost income ፋይል ክትገብር ትኽእላ። እዚ ኩሉ እንድሕር ደሚርናዮ ተደምሮ 18,000 ተደምሮ 3000 ተደምሮ 9000 ኣከባቢ፣ ምክንያቱ ረንታል ኢኻ ጌርካዮ፣ ተደምሮ 4000፣ 34,000 ራእዮ። ካብ 27,000 ዝጎደሎ 34,000 ወፃኢታት ናይዛ ገዛ እዚኣ። እቲ ዲፕሪሺዬሽን ኢንካምካ እዩ፣ ኢንካምካ እዩ ዝቁፀር። ምክንያቱ እቲ ዝኸፈልካሉ ነቲ ገዛ ቫልዩ እንዳገበርካ ኢኻ ትኸይድ ዘለኻ። እንታይ ክትከፍሎ ኣለካ። ከምዚ ለሰይ መኪና እንድሕር ገዚእካ ነታ ቢዝነስ ኣብኣ ከላ 10,000 ኣጉድል ተብላ ካብ ታክስኻ ከምኡ ማለት እዩ። እዚ ግን ገዛ ክሳብ ዝኾነ ዲፕሪሽት ን27 ዓመት፣ ስቲል ግን ከም ኢንካምካ እዩ ዝቁፀር፣ ትኸስበሉ ኢኻ ዘለኻ። ሶ እዚ ዲፕሪሽሽን ኢልናዮ፣ እዚ ኢንሹራንስ ኢልናዮ፣ እዚ ፕሮፐርቲ ታክስ ኢልናዮ፣ እዚ ከዓ ኢንተረስት ወላድ ናይቲ ገዛ ዝኸፈልካዮ ኢልናዮ፣ ምክንያቱ ውሕድ ንበሎ። ስለዚ ካብ 27,000 እንድሕር ወፃኢታትካ ብምሉእ 34,000 ኣጉዲልካ ዝጎደሎ 34፣ ኦኬ፣ let me do that። 34,000 ዝጎደሎ 27 ፖዚቲቭ ከምፅእ ኢለ ድሓን 7,000 ኔጌቲቭ ኣለካ ኣብዚ። ርአ እስኻ ኢንካመይ ትብሎም ኣለኻ፣ 7,000 ሲ ኔጌቲቭ ኣለኹ ኢልካዮ ንመንግስቲ። እዚ 7,000 ናበይ ክኸይድ? ሕዝዋ እታ 7,000 ናበይ ክኸይድ እዩ? ንስኻ ብኻልእ ወጅ ሰሪሕካ ንበሎ፣ ብኻልእ ሰሪሕካ ኣብ ይሃልወካ ታክስኻ ተዳሊኻ ኣለኻ፣ 60,000 መፂኻ ኣለኻ፣ ብኻልእ ወጅ ሳላሪ ይሃልወካ ማለት እታ 7,000 ናብዚኣ ኢኻ ክትመፅያ፣ ማይናስ 7,000 ቫሊድ እያ ንዓኻ። ስለዚ ናይ 57,000 ቀረፅ ትኸፍል። እታ 60 ክብል ከለኹ ግን ናይ ባዕላ ኣይተማይዝ ዲዳክሽን ኣለዋ ወይ ከዓ ስታንዳርድ ዲዳክሽን ድዩ ናይ ባዕላ መዓት ነገር እዩ ምስኡ ዝበሎ። ሶ ኣብዚኣ ሲ መክሰብ ደለካ ክሳራ ንዝብል ሕቶ መክሰብ ኣለካ። ካብዚ ከማን ጎዲላ ኣላ፣ ዲፕሪሽት እውን ትገብር ኣላ። ቴክኒካሊ ኣብዛ ገዛ እዚኣ ክንደይ እንድሕር ትረክብ ኣለኻ? 9,000 ኢንካምካ እዩ። እቲ 300 ቅርሺ እውን ኢንካምካ እዩ። እቲ ናምበር ናብ ጅባኻ እዩ ዘሎ። ግን as a real estate investor you are always showing up lost mostly። ሽዑ ፅባሕ ንግሆ ክትሸጣ እንድሕር ኮንካ ጀንትል እያ። ሰብዚ ነዚአን ክርኢ፣ ነዛ 27 ክሪኣ እዩ፣ ነዛ ዲፕሪሽሽን ክሪኣ እዩ። That's it። ኣሞርታይዜሽን ምስኡ እንተልዩ እውን ክንደይ ከፊልካ ኣለካ እውን ንሱ እንዳገበረ ዝኸይድ ማለት እዩ። So technically it's a good value። So እዚ ከም ላይት እየ ሕጂ ዝህቦ ዘለኹ፣ ግን ኣብ ቀፃሊ ፅዕቕ ዝበለ ክህልወና ይኽእል እዩ ብዛዕባኡ። I think so። ንሳ ናብ yes ሂጎነታ you can have it። ዋይ ኣንዊሕኩማ፣ ኣነ ዘይሓሰብክዎ ናብ ብዙሕ ከይዳ በሉ እዚኣ። ኦኬ ሃብታሙ ናባኻ እየ ክመፅእ መስለኒ። ሃብታም፣ ሕቶ ብዛዕባ ባንክ ሲዲ እባ ገለ በለና ናይ ኤውሮጳ። ዋል ሃብታሙ ግርማይ፣ ኣብ በብዓዱ ይፈላለ እዩ ሲዲ። ኤውሮጳ፣ ኣብ USA ናይ ባዕሉ፣ ካናዳ ኣብ በብዓዱ ኣሎ። ኦቨርኦል ክንሪኦ ከለና ኣብዚ ሰዓት እዚ ሕጂ ሲዲ ናብ ዝልወጠሉ እዩ ሃብታሙ። ንምንታይ ኢና መሰልካ ሕጂ ኢንተረስት ሬት ተቋፃፂሮም፣ እቲ ኢንፍሌሽን ተቋፃፂሮሞስ ደሓን ናብ ዝቕየረሉ ዘሎ እዩ። ሕጂ ኩሉ ሻዕ በዓል ሲዲ ኢንቨስትመንት፣ በዓል ሲዲ ትገብሮ ኣብቲ ዝሓለፈ፣ በዓል ቦንድ ትገብሮ ኣብዚ ዝሓለፈ 2 ዓመት was good ሃይ ነይሩ። ሕጂ ግን ናብ ካልእ ሜላ እዩ ትቕየር ዘሎ። ካብ ኣብ ሲዲ ኢንቨስት ትገብር ንስኻ ኣብ ስታክ ኢኻ ትመርፅ። ቀደም ንሲዲ መስሓቢ ዝገብርኦ ነበራ፣ ሕጂ ዋላ መስሓቢ ክገብራ ይክእላ እየን። ናብቲ ዝለዓለ ናብ ኢንቨስት ናብ በዓል ስታክስ እንዳወሰኸ ከደልካ ዘሎ ናብኡ ኢኻ ክትመርፅ ማለት እዩ። ሕጂ ኣብ ሲዲ ግን ውሕስነት ክሳብ ዘለዎ ናብኡ ኢንቨስት ክትገብር ተለካ ኤኒ ታይም ከድካ ኣብ ባንክኻ ኣብታ ትውንና ባንክ ከድካ ሲዲ ኢንቨስትመንት ክትገብር ትኽእል ኢኻ። ስለዚ ናይ ዓመት ዲኻ ትፍርም፣ ናይ 6 ወርሒ ዲኻ ትፍርም፣ ናይ 18 ወርሒ ዲኻ ትፍርም፣ ካብ 3 5 ፐርሰንት፣ ካብ 5 ክሳብ 6 ፐርሰንት ነይሩ ዝሓለፈ። ሕጂ ሲዲ I don't think so ከምኡ ዝበፅሕ። It's gonna be opposite that way። Let me see that. CD rate of while still according to ዘለኽዎ ኣነ let me search ካብ ዝገበርክዎ እየ። ሲዲ ክሳብ ኤርኤን ኣሎ። ኣይዋ ሆፕ ትሪእዋ ትኾኑ ኢኹም። ሲዲ ኤርኤን ኣሎ ንኣብነት ን9 ወርሒ 5.5 ብሎ ኣሎ። ዲስካቨሪ 5.2 ብሎ ኣሎ ንሓደ ዓመት 4.75። እዚ ክሳብ ካብ 6 ካፒታል ዋን 4.3 ለካ ንዓመት ንክንደይ ምዃኑ እዩ። እዚ ማክስ 4.4 ሕጂ እዚታት ማለት እዩ። So still you are okay። በዓል USA ባንክ 4.5 ማለት። ሕጂ ንስኻስ ናብዚ ይሕሸካ ዶ ወላስ ናብቲ ካሊእ ይሕሸካ ዶ? ሞር ገንዘብካ ዝዓብየሉ ናብ ስታክ ማርኬት እዩ። ኦፍ ኮርስ ሪስክ ከዓ ኣለዎ ማለት እዩ። ሲዲ ክትወስዶ ትኽእል ኢኻ። ኣብ ባንክኻ ኣበይ ጌርካ ትኸዶ ሃብቶም? ናብ ባንክኻ፣ ኣብቶም ባንክኻ፣ ኣብታ ዘለኻዮ ባንኪ ሲዲ ኢንቨስትመንት ድሕርካዮም፣ yes, they can give you. So እንታይ ደኣ ግን ንስኻ እቲ ዝህቡኻ ወለድ ንክንደይ እዩ? ንነዊሕ እንተዘይገበርክሞ ሲዲ ተመራፂ እዩ። ግን ሲዲ ባህላ ብ5% እንድሕር ረኺብካ ኣእቲኻዮ ድሕሪ 6 ወርሒ ከተውፅኦ ትኽእል ኢኻ፣ ድሕሪ 3 ወርሒ ከተውፅኦ ትኽእል ኢኻ። ገንዘብ ፀገም ዝበሃል ኣይኮነን። ምክንያቱ ካልእ ኦፕሽን ረኺበ ኣለኹ ኣነ ናብ ካልእ ክገዝኦ እየ ክትብሎም ትኽእል ኢኻ። ዋላ ሓንቲ ሽግር የብሉን። እንታይ ኢኻ ትኸይድ? ፔናልቲ ኣለካ፣ መቕፃዕቲ። ነተን ኢንተረስት ክትረኽበን ዝግባኣካ ገንዘብ ነተን ናይ 2 ወርሒ ናይ 3 ወርሒ ይወስድዎን ጥራሕ እዮም። ገንዘብካ ብዙሕ ኣይቋራረፅን፣ ኣብኡ ከሎ ይመፀካ። ጋረንቲ እዩ ሲዲ፣ ውሕስነት ኣለዎ፣ ኢንሹራንስ ኣለዎ፣ ሽግር ዝበሃል የብሉን። ግን ኣዝ ያንግ በቃ ኣግሬሲቭ ክትከውን ኣለካ። ብዛዕባ ለውጢ ኢኮኖሚ ኢና ንዛረብ ዘለና። ኣብ ሲዲ ብ5% ድሕሪ 50,000 100,000 ኣእቲኻሲ ቫሪያብል ኣይኮነን፣ ኮምፓውንድ ኢንተረስት ኣይኮነን፣ just very easy ውሕድ ገንዘብ ኢኻ ትረክብ ማለት እዩ። So ካብ ሕጂ ተመራፂ ዘይክኾነሉ ይኽእል እዩ። ምናልባት ኤክስትራ ገንዘብ ኣለና ኣነ ኣብኡ ኮፍ ይበል ክትብለሉ እንድሕር ደሊኻ፣ ኣግሬሲቭ ክትከይድ ተዘደሊኻ፣ ውሕስነት ሴፍ ተኮይኑ ገለመለ ክትደሊ ትኽእላ። So ሃብታሙ መሊሰልካ ይኸውን ተስፋ ይገብር። Alright. So ካልእ ሕቶ ተዘይብልና ናብ thank you, thank you ሃብታማ። So ያ ተመራፂ እዩ ኩሉ ሻዕ ኣዝ ውሕስነት በቃ። ካብ ሕጂ ግን what looks the favorite stock? What looks okay? How looks stock? እስኪ let's see that. What looks today? Is it today's green too? Right? Oh, today's very good. Am I share? Share ኣለኹ ድየ? Let me make sure that. Yeah, stock is happy. So S&P, damn it, it's great. Yeah, 0.26 ወሲኹ ኣሎ ሎማዓንቲ። That's good. So መን እዩ ዘይሕጉስ? ቦንድስ ክንወያ ንብላ ኩሉ ሻዕ። Still things are in a good shape. So but looks crypto should be good, 43 something. Yeah. ሕጂ እንታይ እቲ ቀንዲ መን እዩ ዘይሕጉስ? ከም ወይ ዝበልና ሕጂ ኣንፃር ኢንፍሌሽን ዝኾነ። Wow, 10 year USA 10 year treasury 3.92 ሕጂ ርኢ ኣለኹ። This is great ኣሕዋት፣ this is great. ንመን ሓጎስ ድኻ ብዛዕባ ኢንተረስት ሓት ነበርካ? This number is good. If then እዛ ቁፅሪ እዚኣ ዳውን እንዳኸደት እንድሕር ከይዳ ኢንተረስት ከዓ ማዕረ ዳውን ትኸውን። This is great. This is a great news. I guess ሓጎስ እዩ ዝሓትት ፀኒሕ መስለኒ ብዛዕባ ሞርጌጅ ገዛ ገለ መለ። This is great. This is great. So ኣሕዋት ብዛዕባ እዚ ኢኮኖሚ እንድሕር ኣቲኻ ኣይውዳእን እዩ። ባዕልና እንተዘይወዲእናዮ ብዙሕ እዩ ዝመፅእ። ስለዚ yeah, very lovely market is good today, happy. ሕቶ እንተዘይብልኩም we have to go ማለት እዩ። Thank you so much. Any question? ሕራይ ሕራይ በሉ። ብሩኽ መዓልቲ ይግበረልና ንኩሉ። ነቶም ምሸት ዘለኹም ከዓ ብሩኽ ምሸት። Thank you ናብ ሓበሻ ኤዱኬሽን ምምፃእኩም ኩሉ ሻዕ። እዚኣ ሞስትሊ እንድሕር ብዙሕ ሰብ ምሃራሉ እዩ። እቲ ቀንዲ ንሱ እዩ፣ ንትምህርቲ እዩ፣ ካልእ ኣይኮነን። ፅባሕ ንግሆ 10 ዓመት 5 ዓመት ካብ ሕጂ we gonna see some changes፣ ብዙሕ ለውጥታት ክንርኢ ምዃንና I promise you guys። ብዙሕ ለውጥታት ኣሎ፣ ብዙሕ ሰብ ይመሃር ኣሎ፣ ብዙሕ ሰብ ስዊች ይገብር ኣሎ። ምምሃር ምፍላጥ እዩ። ሽዑ ምምሃር ምፍላጥ ከዓ ጥራሕ እኹል ኣይኮነን። ተዓንተቦ ኢና ተዛሪብና። ኣክሽን። Hi, thank you, love you all, bye bye.